ኣብ ምምሕያሽ ሎምን ኣብ ሰናይ ናጋን ኣድሂብና ሰሙናዊ ጻንሒት እንገብረሉ መደብና መደብ ምእንተ ሃገር ሰዓቱ ሓልዩ ጀሚሩ ኣሎ። ኣብ ናይ ሎም ሰሙን መደብና ኣብ ክልተ ዓበይቲ ሃገራዊ ዛዕባታት ተደሪኽና ምስ ነበር ሓላፊ ቢሮ ጉዳይ መናእሰይን ስፖርትን ክልል ትግራይ ኣይተ ባይራ ጋብር ኣባይ እንገብሮ ጻንሒት ክህል ይኽእል እዩ። እቶም ክልተ ዓበይቲ ሃገራዊ ዛዕባታት ግዝያዊ ምምሕዳር ክልል ትግራይ ኣብ ልዕሊ ኣመራርሓ ህወሓት ዝወሰዶ ስጉምትን ኣብ ዓለም ለኸ ትካላት ኣቋሪፀንኦ ዝነበራ ህፁፅ ረድኤት ኣብ ምሃብ ተበግሶ ምርኣየን ተደሪኽና ጻንሒት ክንገብር ኢና። ጻንሒትና ሰናይ እዮም ንኾን ንትስፈው። ሰላም ባይራ ጋብር፣ እንኳዕ ደሕና መጻኻ። እንኳዕ ደሕና ጸና። ያው ኣታላወል ኩሉ ጅምር ኣለኹ ከምቱ ዝተለመደ ትውለሎ ናይ ዕድመን ናይ ኣካላዊ ወይ ከዓ እቲ ምሕዝነታዊ ቅርበትን መሰረት ብምግባር እዩ። ዕድመና ተኣኽቢርካ ኣብ ስቱድዮ ስለ ዝተረኸብካ ታሕጓስ ተሰሚዑና ኣሎ። ያው ኣብቱ መእተይና ንምብርሃ ዝሞከርናዮ፣ ግዝያዊ ምምሕዳር ክልል ትግራይ ኣብ ልዕሊ ቦርድ መረፃ ሕጋዊ ኣፍልጦ ዝተለዓለ መራሕቲ ውድብ ህወሓት ዝተወሰደ ምምሕዳራዊ ስጉምቲ ተደሪኽና ንጀምር እሞ እቲ ዩኤስኤድ ዳግም ህፁፅ ረድኤት ተበፃሒ ንምግባር ምድላያቱን ካልኦት ዝኣመሰሉ ዛዕባታትን ንብገስ ኢና። ያው እቲ ኣብ ዝሓለፈ ሰሙናት ብጣዕሚ ኣነጋጋሪ ኮይኑ ዝነበረ፣ ያው ኣብ ልዕሊ እቲ ክንክኦ ኣይኽእሉን ኣብ ናይቱ ከባቢ ምምሕዳር ይኹን ብካልኦት ፖለቲካዊ ዛዕባታትን ወሳኒ ግደ ኣለዎም ተባሂሉ ብብዙሕ ፖለቲካ እቲ ከባቢ ዝጥምት ሰብ ዳርጋ ናይቱ ከባቢ ሓወልትታት ገይሮም ኣብ ዝረአዩ ሰባት ግዝያዊ ምምሕዳር ስጉምቲ ወሲዱ ካብቱ መዝነት ኣልዒልዎም ኣሎ። እቲ ካብ መዝነቶም ምልዓል ብዓይኒ ፖለቲካ ክኾን ይኽእል እዩ፣ ማሕበራዊ ክኾን ይኽእል እዩ። ብኣግባብ እንታይ ይጥመት ብዚ እንተጀመርና እሞ ካልኦት ነገራት እንዳስፋሕና ተመጻእና። ጽቡቕ፣ የቐንየለይ። ማለት ጽቡቕ ጅማሮ እዩ። በቱ ናይ ትግራይ ፖለቲካ ዓይኒ ክትሪኦ ተለኻ ማለት እዩ። ብህዝቢ ትግራይ ኣንጻር ትሪኦ ተለኻ፣ ከባቢ ሽዱሽተ ሸውዓተ ወርሒ ዝገበረ ግዝያዊ ምምሕዳር እቱ ና ሰላም ስምምዕነት ሒዝዎ ዝመጸ ተስፋ ህዝብና፣ ብኡ ኣንጻር ትግምግሞ ተለኻ ዝመጸ ለውጢ የለ ክበሃል ይከኣል እዩ። ደንጉዩ እዩ። እቱ ሓላፍነት ወሲዱ ና ግዝያዊ ምምሕዳር ፕረዚደንት ኮይኑ ዘሎ ሰብ ቀዲሙ ከበድቲ እርምጃታት ክወስድ ይግባእ። ፓርቲ ይኾነ ኣብ ኣእምሮኡ ክሓስብ ዝግብኦ ህዝቢ እዩ። ኣብ ውሽጢ ስቓይ ዝርከብ ህዝቢ ኣሎ። ና ኩሉ ማእኸልና መልዐሊና ህዝቢ ትግራይ እዩ። ህዝቢ ትግራይ ኣብ ከቢድ ጸገም ኣሎ። ስለዚ፣ ና ትግራይ ፖለቲካ ለውጢ ግዲ ክመጽኦ እዩ ልብል ነገር ትርኢ ትኽእል ኢኻ። እዞም ሰባት እዚኦም ካብ ሓላፍነቶም ምልዓሎም ማለት እዩ። ብሓደ ገጹ ግን፣ እዚ ዝበሃል ለውጢ እዩ ኢልካ ክትግምግሞ እውን ኣይትኽእል እዩ። ልምንታይ ተልካኒ፣ እቲ ፕረዚደንት ግዝያዊ ምምሕዳር እስካብ ከዚ ኣብ ዕንክሊል ውሽጢ ንኽኣቲ ይገብርዎ ኣለዉ እዮም። ንባዕሉ ተደጋጋሚ ናብ ኣኼባ ክኣቲ ምግባሩ ነቲ ግዝያዊ ምምሕዳር ዕንቅፋት እዮም እኒኦ ከዝለ ማለት እዩ። እንታይ ማለት እዩ ተልዒሎም ማለት ልብል ነገር፣ ተልዒሎም ክበሃል ተሎ እኮ ነቲ ግዝያዊ ምምሕዳር ከም ልቡ ክንቀሳቐስ፣ ከም ልቡ ስራሕ ክሰርሕ ዕድል ክፈቅድ ክኽእል እኒኦ። ከዚ እውን እንድሕር እሶም ኣብና ኣኼባታት ግዜኡ ንኸቃጽል ዝገብርዎ ኣለዉ ተኾይኖም፣ ነቲ ግዝያዊ ምምሕዳር ያው ኣብ ዕንክሊል ውሽጢ እኒኦ እቲ ግዝያዊ ምምሕዳር ክንብሎ ንኽእል ኢና። ብኣንጻር ሃም ዝበልካዮ ኣብ ትግራይ ዘሎ ታራ፣ ብስም ጅግንነት ምንም ነገር ብህዝብና ክዕቀ እንተሎ ኣብ ዲሞክራሲ ይኹን ኣብ ልምዓት ይኹን እዚ ዝበሃል ልመጠ ለውጢ የለይ። ነገር ግን እቲ ገዛእ መንግስቲ ዝነበረ ኣብ ትግራይ እቲ በዓል ዋና ፓርቲ ዝነበሩ ሰባት ብደብዳቤ ተጽሒፉሎም ገለ ክትርኢ ተለኻ፣ ምናልባት ዝተወሰነ ነገር ክኽየድ ይኽእል ዶ ልብል ነገር ናብ ኣእምሮኻ ክመጸልካ ይኽእል እዩ። ብሓፈሻ ግን እንታይ እየ ክብለካ ደልየ፣ እዞም ሰባት እዚኦም፣ ኣንሕና፣ ንመሪሕነት ንዎ ትርጉም፣ እቲ ህዝቢ ንህዝብና ታሪኽ ትርኢ ተለኻ ብዙሕ ነገር እዩ። ኣብቲ ክትምለስ ተለኻ፣ ነገር ግን ንመሪሕነት ንዎ ትርጉም፣ ትኽክል ስለ ለይመስለኒ እዩ እዞም ሰባት እዚኦም ከም መራሕቲ ንቆጽሮም ነይርና። ምኽንያቱ ከም መራሕቲ ክትቆጽሮም እንተኾይንካ፣ ሃም ዝበልካ ማእኸልና ህዝቢ ትግራይ እዩ። እንታይ እዩ መጺኡ? እንታይ ሕቶ ተመሊሱ? ብስሩሲ ድሕርቱ ን17 ዓመት ቃልስስ እንታይ ዓይነት ሕቶ ተመሊሱ? ልብል ነገር ክግምገም ክኽእል እኒኦ። እወ። ልምንታይ ከ ኢና ወዲቕና ብሱር ልብል እውን ክመጽእ ክኽእል እኒኦ። መኣዝ ኢና ወዲቕና? ልምንታይ ወዲቕና? መፍትሒኡ እንታይ እዩ ልብል ክግምገም ክኽእል እኒኦ ማለት እዩ። ስለዚ እዚ ንምምላስ ህዝቢ ትግራይ ታሪኩ ምፍታሽ የድሊ በሃሊ እዩ። እንታይ እዩ እቲ ህዝቢ እዚ? እዚ ህዝቢ እዚ ሲ ብቲ ደረጅኡ፣ ብታሪኩ፣ ብክብሩ ልምጥን ፖለቲካ ድዩ እኒኦ ኣብ ትግራይ? ብኡ ልምጥን ህዝቡ ልፈት መሪሕነት ድዩ ተፈጢሩ ኣብ ትግራይ ልብል ብደንቢ ክጽናዕ ኣለዎ። ፖለቲካና ብጣዕሚ ሓደገኛ እዩ። ጎጃል እዩ። ሰባት ስም ለሃበ ልውዕል እዩ። ተጋሩ፣ እና ተጋሩ ሓድነት ልብትን እዩ። ከዚ ብኣውርኡ እና ተጋሩ ሓድነት ልምልስ ሓድሽ ና ፖለቲካ ምህዳር ክመጽእ እኒኦ ኣብ ትግራይ። እዚ ግዴታ እዩ ክኾን ዝግብኦ ህዝቢ ትግራይ ንምድሓን ማለት እዩ። እንድሕር ሓድሽ መንገዲ ለይተኸቲልና ከም ተጋሩ፣ ከዚ እውን ካብ ሓደጋ ንወፂና ኢለ ኣይኣምኒ ማለት እዩ። ስለዚ እዙ ለኣሽሓት ዘመናት ለዓለም ኣስተዋፅኦ ለለዎ ክቡር ህዝቢ እዚ ኣብዚ ደረጃ እዚ ወዲቑ ክትርኢ ተለኻ ብጣዕሚ እዩ ልሕዝን። ስለ እርዳታ፣ ስለ ብጥሜት ልሞት ትግራዋይ ክሓስብ ተለኹ ብጣዕሚ ሓዘን እዩ ዝስምዐኒ። ማለት ለኢትዮጵያ ጥራሕ ይኮነ ለዓለም ኣስተዋፅኦ ዝገበረ ህዝቢ እዩ። እዚ ሓቂ እዩ። ትግራይ ሕድሕድ ከባቢ ከይድካ ታሪክ ምርኣይ ይከኣል እዩ። ኣለዉ እዮም እቶም ታሪካት። ኣብ ዝኾነ ዘመን ካብቶም ኣብ ዓለም ኣርባዕተ ዓበይቲ ስልጣነታት ዝወነነ ህዝቢ ነይሩ፣ ህዝቢ ትግራይ ማለት እዩ። ስቲል እስካብ ከዚ እቲ ና ፍልስፍንኡ፣ እቲ ና ስነ ቅርፂ፣ ኣብ ሃይማኖት ጉዳይ፣ ኣብ መሪሕነቱ ለሎ ኣተሓሳስባ ኣሎ እዩ ምልክታት። ሙሉእ ለሙሉእ ክብርታት ህዝቢ ትግራይ ጠፊኡ እዩ ክትብሎ ኣይትኽእል እዩ። ኣሎ እዩ እቲ ምልክታት። ነገር ግን እንታይ ተፈጢሩ እኒኦ እቲ ኸዚ ኢልካ ትሓስብ ዘለኻ ግን ለህዝብና ልምጥን ይኾነ እዩ። ኣብ ትግራይ ለሎ መሪሕነት፣ ኣብ ትግራይ ለሎ ፖለቲካ ኩሉ ትግራዋይ ክፍትሽ እኒኦ ውሽጢ ኢለ እየ ዝኣምን። ማለት ሰብ ሓላፊ እዩ መቸስ፣ ታሪክ እዩ ዝነብርና፣ ንታሪኩ እዩ ክጭነቕ ዝግብኦ ማንም ትግራዋይ ኢለ እየ ዝኣምን ማለት እዩ። እና ሕድሕድ ብሕልፊ ኣብቲ ፖለቲካ ልነጥፍ ትግራዋይ ካብ ልቢ ድዩ ህዝቢ ልፈቲ ልብል ነገር እዚ ክምልስ ክኽእል እኒኦ። ንህዝቢ ትግራይ ታሪክ ከጽንዕ ክኽእል እኒኦ። በቲ ህዝቢ ናቱ ህዝብና ክብሪ ደረጃ ዲና ንንቀሳቐስ ኣለና ልብል ክጽናዕ እኒኦ ኢለ እየ ዝኣምን ማለት እዩ። እዚ ድሕሪ ምግባር ልምንታይ ኢና ወዲቕና ልብል ክምለስ እኒኦ። መኣዝ ግዜ ኢና ወዲቕና ልብል እውን ክጽናዕ ኣለዎ ኢለ እየ ዝኣምን። ኣነ ኣብ ትግራይ የኾነ ስርቂ ኣብ መንገዲ ዝረኸብካዮ ንብረት ኣልዒልካ ይትወስድ እዩ ኣነ ልፈልጦም ቢያንስ እኳ እስካብ ወለድና ልጸንሐ ማለት እዩ። ልምንታይ ኢና ሌብነት ኣተሓሳስባ ተፈጢሩ? ልምንታይ እዩ ምስ ጎረበት ዓለም ከይርኢ ሓድሽ ትውልዲ ምስ ጎረበት ኣብ ብሽሽቕና ኣብ ለይተደለየ ነገር? ሕደጎ ምስ ጎረበት። ተጋሩ እኮ ከም ዝለካ ኣለኹ፣ ካብቶም ናይ ትግራይ ክብርታት እኮ ሓድነትና ተጋሩ እዩ። ብመሕፈር ደረጃ ኣብ ሓደ ህዝብና ኣብ ሓደጋ ልሃለየ ኣብ ካሊእ ብሽሽቕና ኣብ ካሊእ ተጎጃጂልካ ብመንደር ድዩ ብውዳበ ድዩ ህዝቢ ትግራይ ለየቐደመ ውዳበታት ክፍጠሩ ተለዉ ምርኣይ ልባዕሉ ወይ መሕዘን እዩ ማለት እዩ። እና ኣነ ካብቱ ስርዓት ልላዕሊ እየ ልሪኦ እቲ ናይ ትግራይ ጉዳይ። ከም ተጋሩ እውን ኩሉ ትግራዋይ ውሽጡ ክወቅስ ውሽጡ ክግምግም ኣለዎ ኢለ እየ ዝኣምን። ላብ ዝነበርናዮ ስልጣነ ክንምለስ ኣለና። ስልጣነ ክብል ተለኹ እቲ ዘመናውነት ካሊእ ነገር እዩ። ምዕራባውያን ለለዎ ደረጃ እሱ ካሊእ ነገር እዩ። ግን ቢያንስ ግን ላፍቲ ዝነበርናዮ ግን ላፍቶም ዝነበርናዮም ክብርታት ግን ክንምለስ ኣለና። ሃይማኖተኛ ህዝቢ እዩ። ብምትሕግጋዝ ብምክእኣል ዝነብር ህዝቢ እዩ። ጋሻ ተቐቢሉ ልሕድር ህዝቢ እዩ። ተኻፊሉ ዝበልዕ ህዝቢ እዩ። ሃም ዝልበልክኻ መነሻ ና ደቂ ሰባት መበቀል እዩ። ብጥበብ ተኸይድካ ቅዱስ ያሬድ ንዓለም መነሻ እዩ። ዘርዓ ያዕቆብ ገለ ዝበሃል መዓት ና ፍልስፍና ና ብዙሕ ነገር ኣስተዋፅኦ ንዓለም ዝገብረ እዩ። ኢትዮጵያ ይኾን ኢትዮጵያ ማ ሃኒፁ ለሃነፀ እዩ፣ ማህፀን እዩ። ስለዚ እዙ ጅግንነት፣ እዙ ታሪክ ናይ ህዝቢ ትግራይ፣ እዙ ክብረታት ልምንታይ ኢና ኩሉ ነገር ስኢናዮ ልብል ነገር እዚ ብፅንዓት ክምለስ ኣለዎ ኢለ እየ ዝኣምን። ምኽንያቱ ብፅንዓት ክምለስ ኣለዎ ለካ ኣለኹ ምውንጅጃል ስለለየድልየና ማለት እዩ። ካብኡ ተይለ ወፂና ህዝቢ ትግራይ ክድሕን ስለለይክእል ማለት እዩ። እና ካብዚ ተልዒለ ማለት ብዋናነቱ ፀገምና ኢለ ልሓስቦ ኣተሓሳስባና ኢለ ይኣምን። ውሽጣዊ ኣተሓሳስባና። ናይ ደገ ሓይሊ ኣጀንዳ ምሃብ እሱ ኣካል ዕንክሊል እዩ። ኣብ ዕንክሊል ክንነብር ካብ ዝገብሩና ሓደ እከለ ልበሃል ፀላኢ፣ እከለ ልበሃል ነገር እዩ። ኩሉ ፀገምና ካብ ውሽጥና እዩ ልመፅእ። እንታይ እዩ እቲ ፀገም? ኣተሓሳስባ እዩ። ክስካብ ኩናት ልመፀ ጉዳይ ናተሓሳስባ ፀገም እዩ። ክስካብ ድኽነት፣ ክስካብ ሌብነት ልመፀ ኣብ ውሽጥና ለሎ ሕማቕ ኣተሓሳስባ ልተፈጠረ እዩ ማለት እዩ። ስለዚ እዮም ክድርዎ ኣይክኽእሉ እኒኦ ማለት እዩ። ስለዚ ህዝቢ ትግራይ ደኽዩ ኣዲስ ኣበባ ጎደና ሓረስታይ ትግራይ ላለመነ ምርኣይ ገለ ብጣዕሚ ልሕዝን ነገር እዩ ማለት እዩ። እና እዚ ኩሉ ትግራዋይ ክስምዖ ይግባእ። ካብቲ እርሰ በርስኻ ምብሽሻቕ፣ ምውንጅጃል፣ ስም ምልጥጣፍ ክንወፅእ ይግባእ። መሕፈሪ ስለ ዝኾነ ማለት እዩ። ለህዝቢ ትግራይ ኣይምጥኒ፣ ለታሪክና ኣይምጥኒ። እዚ ሕድሕድ ትግራዋይ ክሕሞ ይግባእ ኢለ ይኣምን ማለት እዩ። እና ብሕልፊ ኣብ ኸዚ ሰዓት ኣብ ቤት ትምህርቲ 2-3 ዓመት ዝተቐመጠ ህዝቢ ኣደ ትግራይ ላሃለየት ለስልጣን ተባሂሉ 2 ሰሙን 10 መዓልቲ ኣብ ኣኼባ ምግባር፣ እከለ ካብ ሓላፍነት ተልዒሉ ኢልካ ዓብዪ ኣጀንዳ ምግባር መሕዘን እዩ። ቡቲ ለሎ ና ትግራይ ህዝብና ኣብ ሓደጋ ምህላዩ፣ ኣብ ፀገም ምህላዩ ብጣዕሚ እዩ ለሕዝን። ዝተወሰኑና ህወሓት መራሕቲ ካብ ስልጣን ተልዒሎም ኢልካ ኣጀንዳ ምግባር መሕፈር እዩ። ቡቲ ህዝብና ኣብ ሓደጋ ኣሎ። ቡቲ ፖለቲካ ዓይኒ ከም ዘለካ ኣለኹ ለይንክኡ ልበሃሉ ማለት እዩ። ለይንክኡ ክበሃል ተለዉ ትኽክል ድይኸ ካሊእ ነገር እዩ። ብሱርቱ ስነ ሓሳብ ሲ ለይንክኡ ማለት ሓላፍነት ሓላፊ ምስ ህዝቡ ልውዕል፣ ምስ ህዝቡ ልመስል ክኾን እኒኦ እምበይ ለይንካእ እውን ልፍራሕ መሪሕነት እውን ልባዕሉ ካሊእ ትርጉም እዩ፣ ካሊእ ሓደጋ እዩ። ካብኡ እንደገና ለይንካእ ክበሃል ተሎ ምናልባት እኮ ልኽበር ብዙሕ ነገር ለህዝቡ ገይሩ ልኽበር ተልኾን እውን ፅቡቕ ማለት እዩ። ስለዚ ዓንትወ ነጊረካ እየ፣ ፀገማትና ውሽጣዊ እዮም፣ ውሽጣዊ እንደገና ኣተሓሳስባና እዮም። ስለዚ ልመሪሕነት ንዎ ትርጉም እውን ብደንብ ክፍተሽ ክኽእል እኒኦ። ምስ ሰርሐ ኢኻ ላድነቕካ ትኸድ። ኣንሕና ዝኾነ ሰብ ይመፅእ ተጎጂልካ ተድንቖ፣ ተጎጂልካ ስሙ ተጥፍኦ ዓይነት እዩ ለለና። ስለዚ እቲ ለሎ ግዝያዊ ምምሕዳር ፕረዚደንት እውን ብስርሑ ደረጃ ክንድግፎ ይግበአና። በርግጥ ብንግግር ደረጃታት ዝስምዑ ፅቡቓት ነገራት እዮም፣ ተስፋ ልህቡ እዮም። ግን ቀልጢፎም እንደገና ናብ ህዝብና ልበፅሑ ክኾኑ እዮም። በተሓሳስባ ደረጃ ልንገር ኣለዉ እቲ ፕረዚደንትና ግዝያዊ ምምሕዳር ፅቡቕ እዮም፣ ዘላቂ ማለት እዩ። ግዝያዊ መፍትሒ እንደገና ለህዝቢ ለድልዮ ጉዳይ እኒኦም። እንድሕር እርዳታ ለይበፅሕዎ፣ እንድሕር መድሓኒ ለይረኺቡ፣ እንድሕር ና ስነ ልቦና ስልጠና ለሃብካ ክረጋጋዕ ለይተጌርካዮ እቲ ህዝቢ እንታይ እሞ ናጋ ጉዳይ ማለት እዩ። ስለዚ መጀመርያ ክህሊ እኒኦ እቲ ህዝቢ። ኩሉ ግዜ ኢና ንከታተልቱና ትግራይ ጉዳይና መሕዘን እዩ። እርዳታ ተዓሽጉ ትሰምዕ። ኸዚ ሰሙን እዚ ዝሰማዕናዮ ተንቤን ከባቢ መሕፈር እዩ። ህዝቢ ኣበርገለ 46 ሰባት ብጥሜት ከም ዝሞቱ ዜና ትሰምዕ። ኣብቲ እንደገና ኣብ ተንቤን መዓልቲ ሓሊፍዎ እርዳታ ተዓሽጉ ገለ ትሰምዕ። ከምዚ ዝበለ መሪሕነት ልምንታይ እዩ ሱቕ ኢልካ ትሪኦ ልብል ክፍተሽ እኒኦ። ልምንታይ ሓደ ውዳበ ሱቕ፣ ሓደ ፓርቲ ሲ ኣባሉ ገይሩ ኣብ መሪሕነት ኣምፂዎ ልምንታይ ከምዚ ዓይነት ሰብ ህዝቢ ዶ ይኾነ ይልቕድም ልብል ነገር እዚ ክምለስ ክኽእል እኒኦ። ፓርቲ ይኾነ ክቕድም ልግብኦ፣ ህዝቢ እዩ ክቕድም ልግብኦ። ንኣብ ትግራይ ልመፃናዮ ሕማቕ ልምምድ ፓርቲ ምቕዳም እዩ፣ ፓርቲኻ ላብ ምቕዳም። ህዝቢ ይቕድም ልግብኦ፣ ትግራይ ይቕድም ልግብኦ። እዚ ስለ ለይኾነ ህዝቢ ላተበደለ ናተይ ኣባል እዮም መሪሕነት ለሎ ኢልካ ናምሽፋን ነገር እኒኦ ማለት እዩ። ስለዚ እዚ እንደገና ከዝልቐና ይኽእል እዩ። ከም ተጋሩ ሓድነትና ልብትን እዩ። ክብረታትና ሞሊኦም ክጠፍኡ ልገብር እዩ። ወዲቕና ኣለና። ስለዚ ውድቀትና መኣዝ ምዃኑ፣ ብኸመይ ምዃኑ ከም ዝወደቕና፣ ብኸመይ ኸ ካብዚ ፀገም እዚ ክንወፅእ ልግበአና ልብል ካብ ወረ ልዘለለ ማለት እዩ፣ ብተግባር ልግለፅ፣ ካብ ልቢ፣ ብሓቂ ማለት እዩ ክስራሕ ክኽእል እኒኦ። እዚ ንምግባር ኣብ ትግራይ ከም ዝልወልክኻ ብዙሕ ንኣተሓሳስባ ክፍተት ኣለና እዩ። ደፋር ቆራፅ ህዝቢ ለቐደመ መሪሕነት ክፍጠር ክኽእል እኒኦ። እቲ ናይ ትግራይ ግዝያዊ ምምሕዳር ግዜ ወሲዱ ኢለ እየ ዝኣምን። ውዳበታት ኢግኖር እዮም ክግበሩ ዝግባእ። ካብ ልመፀ ይምፃእ፣ ካብ ህወሓት ይምፃእ፣ ላፍቲ ሓላፍነት መፂኡ ዘሎ፣ ካብ ባይቶና ይምፃእ፣ ካብ ዓረና ይምፃእ፣ ህዝቢ እዩ ከቐድም ዘለዎ። ፓርቲ ይኾነ ይቐድም ዘለዎ። እዚና ከዚ እውን ፓርቲ ለለቐደሙ እዮም ኣብ ኣኼባ ልውዕሎ ማለት እዩ። ህዝቢ ኣብቲ ብጥሜት ሞይቱ ትሰምዕ፣ እሳቶም ኣብ ኣኼባ ማለት እዩ። ስለዚ ክንድቱ ትፅቢት ዝተገበሮ ይኾነይ። ነገር ግን ቀልጢፉ ሪፎርም ኣካይዱ ኩሉ ፓርትታት ዝሓቆፈ ሓዱሽ ናይ ትግራይ ናይ ፖለቲካ ምህዳር ግድን ማለት እዩ። ግድን እዩ፣ ጊዜኡ እዩ። ጊዜኡ እዩ። በምንም ተኣምር ከተምልጥ ኣይትኽእል እዩ። ስለዚ ጊዜኡ ግድን ስለ ዝኾነ እዚ ሪፎርም ገይሩ ናይ ትግራይ ፖለቲካ ምህዳር ምስፋሕ ማለት ብኻሊእ ኣበሃህላ ህዝባዊ ተቋም ትሃንፅ ኣለኻ ማለት እዩ። ስለዚ ተደጋጋሚ በስቢሰ እየ፣ ናይ ህዝቢ ሕቶ ክምልስ ኣይከኣልኩ እዩ ልብል መሓውር ሒዝካ ናይ ህዝቢ ትግራይ ሕቶ ክምለስ ኣይክእል እዩ ማለት እዩ። እዚ ኢና ኩላትና እናተጋሩ ህልውና ስለ ዝኾነ ኢና። ካብኡ ድሕሪኡ፣ ድሕሪ እቲ ሰላም፣ ድሕሪኡ እቲ ናይ ህዝብና ወድዓዊ ፀገማት ምስ ተፈትሐ፣ ከመይ እዩ እቲ ላፍቲ ሰላም ምስ ተኣተየ፣ ከመይ እዩ ካ ሰላማዊ ምርጫ ኣካይድካ ብድሌቱ ብነፃነት ህዝቢ ትግራይ ዝመረፆ ስርዓት ምትካል እዩ። ቅድሚኡ ግን ብዙሓት ብድፍረት ክፍፀሙ ዝግብኦም ጉዳያት ኣለዉ ኢለ እየ ዝኣምን። ከም ኣነ ውዳበ ይኮነ ይቅድም ዝግብኦ ኢለ እየ ዝኣምን። ህዝቢ ትግራይ ይቅድም ዝግብኦ። ስለዚ ከምቱ ለልዐልካለይ ትሕቶ ብሓደ ወገኑ ብንግግር ደረጃ ብቱ ግዝያዊ ምምሕዳር ፕረዚደንት ልንገሩ ብስሩ ሲ ልምንታይ ኢና ኣብና ኩናት ዝሓለፈ 50 ዓመታት ሲ ልምንታይ ኢና ኣብና ኩናት ዕንክሊል ንነብር ኣለና፣ እዚ ክፍተሽ እኒኦ ልብል ነገር የልዕል ነይሩ ማለት እዩ። ብሓፈሻ እቲ ናይ ትግራይ ፖለቲካ እውን ክቕየር ከም ዘለዎ ብንግግር ደረጃ ይግለጹ እዩ። እዚኦም ብተግባር እስካዕ ንሪኦም ጽቡቕ እዮም ብንግግር ደረጃ። ነገር ግን ከም ዝለካ ኣለኹ እቲ ወድዓዊ ኩነታት እውን እቲ ህዝቢ ብሕልፊ እርዳታ ምክፍፋል ለይኽእል መሪሕነት ንህዝቢ ትግራይ ይምጥን ኢለ ይኣምን ማለት እዩ። ስለዚ እዚ ብደንቢ ክፍተሽ ኣለዎ። ብዋናነት ግን ናይ ትግራይና ፖለቲካ ምህዳር ምስፋሕ ብዙሕ ጥቕምታት እዩ ኣለዎ። ተቋም ክንሃንጽ ይገብር፣ ና ነፃ ሚድያ ተቋም ክህነፅ ይገብር፣ ና ኢኮኖሚ ተቋም ክህነፅ ይገብር። ኣድልዎ ለለዎ ና ኢኮኖሚ ተቋማት ተይኮኑስ ውፁዕ ህዝቢ ትግራይ ልጥምት፣ ካብ ድኻ ድኻ ግዛዕ ገለ ላተባሃለ ኣብ ድኽነት ውሽጢ ሓደ ነጥቢ ምናምን ሚልዮን ብሴፍቲ ኔት ዝነብር ላተባሃለ ተይኮነስ ቀልጢፉ በቃ ካብ ተፀባይነት ኣተሓሳስባ ለውጥ ስለ ህዝቢ ትግራይ ተቋማት ክህነፁ ክኽእሉ እኒኦም። ብሕልፊ ነፃ ኣተሓሳስባ ክፍጠሩ እኒኦም ማለት እዩ። ዓቕሚ ለለዎ ትግራዋይ ተስኢኑ ይኾን እዩ ከምዚ ኢሉ ህዝቢ ትግራይ ወዲቑ ለሎ፣ ከምዚ ኢሉ ህዝቢ ትግራይ ተዋሪዱ ለሎ፣ ከምዚ ኢሉ ህዝቢ ትግራይ ኣብ ድኽነት ወሪዱ ለሎ። ዓቕሚ ትግራዋይ ስለ ዝተሰኣነ ይመስለኒ ለሳትፍ እዩ ለየለ ለግለለ እዩ። በቃ ናብ ውሑዳት ዓይነት ትግራይ እያ ተፈጢራ ጸኒሓ ማለት እዩ። ስለዚ እቲ ግዝያዊ ምምሕዳር ዓብዪ ወርቃዊ ዕድል ኣለዎ። እዚ ክሰይሩ ዝሓሸ ነገር ክፈጥር ትፅቢት ይገብር እየ። እቶም ተጀሚሮም ዘለዉ ጅማረታት ግን ጽቡቓት ትብሎም ምንቅስቃሳት ኣለዉ። በቲ ጎኒ እንደገና ካልኦት ሓደጋታት እውን ኣለዉ እዮም ኢለ ልግምግም ማለት እዩ። ብጣዕሚ ሰናይ። ያው ከምቱ ዝገለጽካዮ ኣብ መንገዲ ዝነጠበ ጥረታት ኣርዩ ኣዕዋፍ ልክምገበኦ ባይታ ለድሕዝ እቲ ሰናይ ማሕበረሰብና ብቕልጡፍ ኣዕርዩ ቅልጡፍ ብዝኾነ ኣግባብ ናብ ሰናይ ፀፍሕታት ልክመፅእ፣ ያው ከም ጋዜጠኛ እውን ንስኻ እውን ከም ሓደ ፖለቲከኛ ኣብቱ ህዝቢ ምምሕዳር ግዜ ከም ዝወሰደ ሰብ እውን ሰናይ ባህግና ወይ ከዓ ዓብዪ ባህግና ምዃኑ ያው ከረጋግፅ ይደሊ። ያው ናብ ዝቐፀለ ሕቶታት ንመፅእ ተለና፣ ያው ከምቱ ዝገለፅካዮ እቲ ግዝያዊ ምምሕዳር ኣብ ልዕሊ እቶም መራሕቲ ዝወሰዱ ስጉምቲ ጥራሕ እቲ ከባቢ ከፅርዮ ኣይኽእል እዩ። እቲ ፓርቲያዊ ባህሪ፣ which is እቶም ኣብቱ ግዝያዊ ምምሕዳር ዘለዉ ሰባት እውን ናይቱ ፓርቲ ሰባት እዮም። እቲ ፓርቲያዊ ባህሪ ክእለ ክኽእል ኣለዎ። እቲ ፓርቲያዊ ባህሪ እንድሕር ለይተዓልየ ተመሊስኻ ላብ ዝቐደመ ፀገም፣ ተመሊስኻ ላብ ዝቐደመ፣ ተሰጒምኻ ላብ ዝቐደመ ፀገም ላኸድኻ ምዃኑ እዩ። ስለዚ ሓደ ካብ ስረ መሰረቱ ክኣለ ዝኽእል መስርሕ ኣብቱ ከባቢ ባይታ ክድሕዝ ክኽእል ኣለዎ ክብሉ ዝድመፁ ብቁፅሪ ለይነዓቑ ሰባት ኣለዉ። እዚ ነገር እዚ ብኣግባብ እንታይ ኢኻ ተገናዝቦ? ኣብቱ 2013 ዝነበረ ከም ሓደ ኣብነት ከልዕለልካ ይኽእል እዩ። ኣብቱ 2013 ዝነበረ ግዝያዊ ምምሕዳር፣ በርግጥ ከዚ ብዙሓት ተጋሩ ዕድል የብልና እዩ ተለቕፅል እቲ ዝነበረ ግዝያዊ ምምሕዳር ምናምን ልብል ሕቶታት ኣሎ እዩ። ድምፅታት ይስምዑ እዮም። ንምንታይ ተልካኒ ብዙሓት ጅማሮታት ልተጋሩ ለደንገፁ ጅማሮታት ነይርዎ እቲ ግዝያዊ ምምሕዳር እቲ ና 2013። ሓደ ና ኩሉ ፓርቲ ለካተተ እዩ ነይሩ። ኩሎም ፓርትታት ማለት እዩ። ራያ ራዩማ ነይሩ፣ ትዴፓ ነይሩ፣ ዓረና ነይሩ፣ ናይ ኢዜማ ተይተረፈ ውክልና ነይሮም፣ ና ትግራይ ብልጽግና ነይሩ፣ ሓሙሽተ ሽዱሽተ ፓርቲ ነይሩ። በተሓሳስባ ደረጃ ንህወሓት ደገፍቲ ዝበሃሉ ሰባት ነይሮም። ዋላ ብመሪሕነት ዝፀንሑ ይኹኑ ሰለስተ ኣርባዕተ ቢሮ ሓለፍቶት ውግንነኦም ለTPLF ትብሎም ሰባት ነይሮም ኣብቲ ግዜያዊ ምምሕዳር። Which is ሓቋፋይ እዩ ነይሩ ማለት እዩ። ልዕሊ ሽዱሽተ ብኣብዝሓ ናTPLF ደገፍቲ ዝመስሉ ኣካላት እዮም ነይሮም። ብስም እውን ምልዓል ይከኣል እዩ። ኣብ ትግራይ እዮም ዘለዉ ኸዚ። ኣብቲ ና 2013 ግዜያዊ ምምሕዳር ዝነበሩ ኣብ ትግራይ እዮም ዝበዝሑ። ና ሲቪል ሰርቪስ፣ ና ጥዕና ቢሮ ሓላፊ፣ ና ፋይናንስ ሓላፊ ኣብኡ እዮም ዘለዉ። ና ሚድያን ምናምን እኳስ የስታውስ ኣርባዕተ እኳ ፀዊዐልካ ኣለኹ። እዚኦም ከዘ ኣብኡ ዘለዉ እዮም። ኣብ ትግራይ እቲ ግዜያዊ ምምሕዳር ና 2013 ካብ ትግራይ ክወፅእ ከሎ ዝቐረዩ እዮም ማለት እዩ። እዚ እንታይ ማለት እዩ? ካልኦት ተቋማት ነይሮም። ተቋማት ብተቋማት ደረጃ እውን፣ ዋላ ብሚድያ ደረጃ ሚድያ መሪሕነት ዝነበሩ ኣብኡ ዝፀንሑ ሰባት እዮም። ሚድያ ኣብ ትግራይ ቴሌቪዥን ድዮ ገለ እውን ኣብኡ ዝፀንሑ ሰባት እዮም ሓላፍነት ተዋሂቦም። ካብኡ ብወፃኢ ዝተወሰነ ፐርሰንት እውን ምሁራት ነይሮም ማለት እዩ። ለምሳሌ ትምህርቲ ቢሮ ካብ ኣዋሳ ዩኒቨርሲቲ ካብ ገለ ዝተወሰደ ሰብ እዩ፣ ትግራዋይ እዩ፣ ገለልተኛ እዩ። ገለልተኛ ሰባት እውን ነይሮም ማለት እዩ። ስለዚ በቃ ብጣዕሚ ደስ ዝብል ነገር እዩ። ካብኡ ኣብቲ መሓውር እውን ከም ዝበልክኻ እቶም ብቢሮ ሓለፍቲ ደረጃ ኮይኑስ ካብኡ ቀፂሉ ዘሎ ዳይሬክተር ጠቕላላ ከም ዘሎ ንህወሓት እዩ ቀፂሉ። ብምቕፃል ብዞባታት ደረጃ ኣብነት ና ዞባ እኮ ከምዚ ና ባይቶና ኣባል እዩ ተገይሩ ዘሎ ገለ ተባሂሉ ኢንፎርሜሽን ይመፅእ ነይሩ። ንኣከለ ና ነፃነት ይኹኑ ተባሂሉ ማለት እዩ። ጥራሕ ለህዝቦም ይስርሑ ተባሂሉ ማለት እዩ። ካብዚ ወፃኢ እቱ እርዳታ ምክፍፋል ብልገርም መልክዑ ኣብ መቐለ ልዕሊ ሰለስተ ግዜ ዙር እዩ ተዋሂቡ። ሃፍታሙ ግዝዑ ገልኡ ዝኾነ ሰብ ከይጉዳእ ተባሂሉ በቃ ብፍጥነት ክልተ ዙር ብለይ መፅናዕቲ ይወሃብ እዩ ተባሂሉ። ብለይ መፅናዕቲ በቃ ህዝቢ ኣብ ማእኸል ከይጉዳእ ብለይ መፅናዕቲ ይወሃብ ተባሂሉ ማለት እዩ። ኣብዚ ሓላፍ ዘላፍ የለ ክብለካ ይኽእል እዩ። ና ምስራቅ ምናምናት ገለገለ ነይሩ። ነገር ግን ዝኾነ ሰብ ከይጉዳእ ተባሂሉ ክልተ ግዜ ሱቕ ኢሉ ይወሃብ ተባሂሉ ማለት እዩ። ክልተ ዙር ጠቕላላ ህዝቢ ይወሃብ እርዳታ ተባሂሉ ማለት እዩ። እዚ ክብለካ ተለኹ እንዲያም እቲ ግዜያዊ ምምሕዳር ዝነበሮ ፈተና ክነግረካ ይኽእል እዩ። ኣብ ትግራይ ሰለስተ ኣርባዕተ ዓይነት ዕጡቓት እዮም ነይሮም። ናብ ብዙሓት ሓይልታት ማለት እዩ፣ ካብ ደገ ልመፁ ማለት እዩ። እዚ ሪስክ ዝሓለፈ ናብ ዓዲግራት ከባቢ ዝኾነ ሓይሊ ጠጠው የብለን እርዳታ ልሓዛ መኪና ከይዱ እዩ ልጋፈጥ ነይሩ። እስካብ ህይወት ምሃብ እዩ ነይሩ። ብስሩ ካብ መጀመርያ ካብ ኣዲስ ኣበባ ዝኸደ ዝተወሰነ ሰብ እንደገና ብኣርባዕተ ሓሙሽተ ኣቕጣጫ ብምዕራብ ትግራይ ኣትሒዙ ኣትዩ ክንደይ ዳርጋ ናይ ህይወት እንትና ተጋጢምዎ እዩ ሓሊፉ መዓት ነገራት ማለት እዩ። ኣብ ኣክሱም ይፈልጥ እየ ካባና ሓደ ሓላፍነት ምስና ደገ ሓይልታት ዕጡቓት እስካብ ምትሕንናቕ ዓይነት ገለ ማለት እዩ። እና ከቢድ መስዋእቲ ይግበር ነይሩ። ብቱ ና እርዳታ ምክፍፋል፣ ብቱ ና ፖለቲካ ምህዳር ና ምስፋሕ ጉዳያት ብምቕፃል እንደገና መንግስቲ ሰራሕተኛ ደሞዝ ኣብ ምኽፋል ዝነበረ ካሊእ ተሪፉ ብና ህወሓት ፓርቲ ዝተመደቡ ሰባት ፔሮል የብሎ መንግስቲ ሰራሕተኛ ዘይኮኑ ማለት እዩ ይከፈሎም እዮም ተባሂሎም። ብሱርት መንግስቲ ሰራሕተኛ ና ትግራይ መንግስቲ ሰራሕተኛ እውን ዋላ ኣብ ልሃለ ይሃሊ ገሊኡ ጎንደር ይነብር ነይሩ፣ ገሊኡ በቃ ደሞዝ ይእተየሉ ተባሂሉ ማለት እዩ። ካብኡ ብምቕፃል ሕብረተሰብና በተለይ እቲ ዝተፈናቐለ ልወሃቦ ነበረ ና ስነ ልቦና ስልጠናታት ካብ ፌደራል ድዩ ካብ ዝተፈላለዩ ተቋማት ላመፁ ና ስነ ልቦና ስልጠናታት እዩ ልወሃብ ነይሩ። ብጣዕሚ ብዙሓት ተስፋ ልህቡ ሞራል ልህቡ ስራሕቲ ምንቅስቃሳት ተጀሚሮም ነይሮም እዮም። ባዕሎም እቶም ና ህወሓት ሓደ ሓደ ኣመራርሓ እውን ኣብ ሶሻል ሚድያ እውን ይገልፅዎ እዮም። ህዝቢ ሲ እቲ ና ብልፅግና ግዜያዊ ምምሕዳር እንዲዮም ልዎ ና ብልፅግና ክትብሎ ይትኽእል እዩ። ከም ዝበልክኻ ካብ ና ትግራይ ምሁራት እዮም፣ ልበዝሑ ዝፀንሑ እዮም። ምናልባት ምስ ብልፅግና ወይ ምስ ና ፌደራል መንግስቲ ርክብ ዝነበሮም 10 ይመልኡ እቶም ሰባት። ዝተረፈ ብምሉእ ኣብቲ ግዜያዊ ምምሕዳር መሪሕነት ዝነበሩ ኣብኡ ዝፀንሐ ምሁር ትግራዋይ ካብ ዝተፈላለየ ፓርቲ እዮም። ሽዱሽተ ፓርቲ ፀዊዐልካ። ስለዚ 7 ወርሒ ብዙሕ ተስፋ ዝህብ ነገር ነይሩ። ምስ ፀገሙ የለካ ኣለኹ። ኣብ ትግራይ ውሽጢ ኹናት ነይሩ። ኣብ ትግራይ ውሽጢ ሰለስተ ኣርባዕተ ሓይልታት ዕጡቓት ነይሮም ማለት እዩ። እዚ ልሃለየ ግን ህዝበይ እርዳታ ክህብ እየ ኢሉ ምስ ኸይዱ ኢሉ ይጋጨ። ዋላ ምስ ና ኢትዮጵያ መከላከያ ኸይዱ ተረዳድዩ በቃ ኣይ ይሕለፍ እቲ እርዳታ ገለ ኢሎም እቶም ኣብቱ ና ብሕልፊ ማሕበራዊ ቢሮ ገለታት ሒዞም ዝነበሩ ኣካላት ኖ በቃ ሓላፍነት ክንወስድ ኢና፣ ኣይ ከምዚ ሪስክ ኣሎ ይብለካ መከላከያ እሞ ኸይዶም ተረዳዲኦም በቃ ባዕልና ላብ ህዝብና እርዳታ ሒዝና ክንኣቱ ኢና ዓይነት ነይሩ ማለት እዩ። እስካብ ከምዚ ኸዚ ትሰምዕ ተለኻ ግን ፀገማት ኣሎ ማለት እዩ። ብዝኾነ ህዝቢ ለቐደመ ምንቅስቃስ ተይለ ተፈጢሩ ኸዚ ፍሉይ ሓዱሽ ኣተሓሳስባ፣ ሓዱሽ መንገዲ፣ ሓዱሽ ናብ ፖለቲካ ምህዳር እንድሕር ለይተፈጢሩ ኣብ ትግራይ ከም ተጋሩ ካብዚ ንላዕሊ ክበታተነና እዩ ኢለ ይኣምን። ምኽንያቱ ከዚ ከቢድ ርብርብ ልጥይቕ እዩ ህዝቢ ትግራይ ንምድሓን ማለት እዩ። ህዝቢ ትግራይ ንምርግጋዕ ሚድያታት ኮንትሮል ክግበር እኒኦ፣ ናፅልኢ ንህዝብና ናብ ሓደጋ ለእቲ ንግግራት ሓላፍነት ለይወስዱ ኣካላት እኒኦ ክናገር ተሎ ማለት እዩ። እዚ እኮ ሓደጋ ለምፅእ እዩ። ልምታይ ኢልካ ትናገር? ህዝብና እኮ ከምዚ ዓይነት ፀገም እዩ እኒኦ ኸዚ። ብስሩሲ ዝተቓልዐ እዩ ብዙሕ ፀገማት። ስለዚ ከምዚ ኢልካ ኣይትናገር፣ ብሓላፍነት ተናገር ትብሎም ሰባት እኒኦ ማለት እዩ። እና ሕድሕድ ንናገሮ ነገራት፣ ንፅሕፎ ነገራት እውን ብሓላፍነት ክኾን እኒኦ፣ ብጥንቃቐ ክኾን እኒኦ። ህዝብና ኣብ ሓደጋ ኢለ ኣሎ ኸዚ እውን ብዝተፈላለየ መንገዲ ማለት እዩ። እና እዚ ብኣፅንኦት ክናገሮ ዝደሊ ጉዳይ እዩ። ካሊእ ከምቲ ዝበልካዮ እቱ ልኡየ እኮ እቱ ዝሓተትካኒ ሕቶ ልኡየ እንደገና ክስራሕ እኒኦ እቲ ግዜያዊ ምምሕዳር ለካ ኣለዉ። እና TPLF እና TPLF ውግንና ለለዎም እዮም። ዋላ እርሰ በርሶም ዝኾነ ነገር ይፈጠር፣ እርሰ በርሶም ከምኡ ዓይነት ምክፍፋል ዝፀንሐ እዩ። 77 ገጢምዎም እዩ፣ 93 ገጢምዎም። ተመሳሳሊ ብዙሕ ግዜ ከምኡ ዓይነት ምክፍፋላት ኣሎ እዩ። ነዚ ንሕና ክንሓስብ ዝግበአና ላብ ህዝብና ጭቡጣት ነገራት ክመፁ ዝኽእሉ ኣብ ትግራይ ሓዱሽ መንገዲ፣ ሓዱሽ ኣተሓሳስባ ዝፈጥር፣ ካብ ፅልኢ ዓለም ዝርኢ ሓዱሽ ወለዶ፣ በተለይ በተለይ ኣብ ናይ ትምህርቲ ጉዳይ፣ ኣብ ናይ ኢኮኖሚ ጉዳይ ትኹረት ገይሩ ዝሰርሕ፣ ንህዝቡ ዝጭነቕ ኣካል ክመፅእ እኒኦ። ካሊእ ኣብቲ ናይ ትግራይ ናይ ፖለቲካ ለውጢ እቶም ብመሪሕነት ዝነበሩ ዝሓለፈ 30 ዓመት ዝበለፀ ሓላፍነት ወሲዶም ክሰርሑ እኒኦም ኢለ ይኣምን። የኾነ ካብ ስልጣን ንለቂ ክብሉሲ ስጀመር ሕጊ ክህልየና እኮ ይግባእ። እንታይ ማለት እዩ 30 ዓመት ኣብ ሓደ ሰብሲ እንታይ ማለት እዩ 30 ዓመት ብስልጣን ምቕማጥ ማለት? ሕጊ እኮ ክህሉ እኒኦ። ብዙሕ ግዜ ብስልጣን ምቕማጥ ማለት እኮ ንብዙሕ ነገር ኢኻ ትቃላዕ፣ ንሌብነት ትቃላዕ፣ ንኣድልዎ ትቃላዕ፣ ንብዙሕ ነገር ማለት እዩ። ስለዚ ዝሮ ዝሮ ሰባት ኢና ንቕድሚትና ክንርኢ ዝግበአና፣ ሓድነትና ክንሓስበሉ ይግባእ። ሓድነትና ንሓስብ ተለና ለይትኽክል ኣተሓሳስባና ኢና ክነፅሪ ዝግበአና ማለት እዩ። እዚ ንምግባር ግን እቲ ናይ ትግራይ ፖለቲካ ሙሉእ ንሙሉእ ለውጢ ክመፅእ እኒኦ፣ ሙሉእ ንሙሉእ ማለት እዩ። ለውጢ ብኣየይ ጥራሕ ክመፅእ ተስፋ ይገብር ኣነ። ብጌታቸው ረዳ ይምፃእ፣ ብክብሮም በርሀ ይምፃእ፣ ኣነ ምንም ጉዳየይ ይኾነ። ጉዳየይ ህዝቢ ትግራይ ምድሓንና እቲ ናይ ትግራይ ፖለቲካ ምቕያር እዩ። ሓሳበይና ድሌተይ ኣነ ናይ ህዝቢ ትግራይ ዝሐሸ ህይወት ምህላው እዩ። ስለዚ ኣብ ትግራይ ለውጢ ክመፅእ እኒኦ ብመን ተልካኒ ብልኾነ ይኹን ኣካል፣ ብልኾነ ትግራዋይ በቃ ይምፃእ። ስለዚ እቶም ኣብ ስልጣን ዝፀንሑ ሰባት ንባዕሎም ፅቡቕ ነገር ለልዕልዎ ክህሉ ይኽእል እዩ። ተቓሊሰ እየ፣ ኣቃሊሰ እየ፣ እዚ ኣምፂአ እየ፣ ገለታት ክህሉ ይኽእል እዩ። እሱ ህዝቢ ይንገረሎም። ጀመር ክትሰርሕ ተለኻ ህዝቢ ይነግረልካ። ህዝቢ ይንገረሎም። ነገር ግን ከዚ ኣብ ናይ ትግራይ ፖለቲካ ለውጢ ምምፃእ እቶም ኣብ ሓላፍነት ዝነበሩ ሰባት ዓብዪ ኣስተዋፅኦ ክገብሩ እኒኦም። ግዴታ ትፅቢት ለይግበሮም እዩ። ከድሕኑ እኒኦም ማለት እዩ። እዚ ምስ ገበሩ ካብቲ ስልጣን ገለል ተኢሎም ሰብ ታሪክ እዮም ዝኾኑ። ሰብ ፅቡቕ ታሪክ ይኾኑ ማለት እዩ። ከዚ ውሽጢ ሓደጋ ዝሃለየ ህዝቢ ትግራይ ኣካል እቲ ሕመቕ ምዃን ግን ተወሳኺ ሕማቕ ታሪክ ምምዝጋብ እዩ። መዓት ክፍተታት ፈጢርካ ፀገም በፂሕዎ ህዝብናስ ደሓን እቶም ፅቡቕ ጌርናዮም ኢና ዝብልዎም ከም ዘለዉ ኮይኖም እቲ ሕማቕ ግን ስዒሩ እዩ። እቲ ሕመቕና እዩ ስዒሩ እኒኦ። ሕመቕና እዩ ስዒሩ። በተሓሳስባ ደረጃ፣ ብኢኮኖሚ ደረጃ ሰላም ስኢንና። ነጊረካ እየ። ናይ ኣተሓሳስባ ፀገምና እስካዕ ኩናት እዩ ዝዘልቕ። እስካብ ሌብነት ይዘልቕ። ክስካብ ሰላም ምስኣን ይዘልቕ ማለት እዩ። ክስካብ ሓድነትካ ምፍራስ ይዘልቕ ማለት እዩ። ስለዚ ኣስተዋፅኦ ክገብሩ እኒኦም ኢለ ይኣምን። እቲ ናይ ትግራይ ግዜያዊ ምምሕዳር ፕሬዚደንት እዚ ክገብር እየ ዝብል ተኮይኖም ጎኒ ኮይንካ ኢኻ ትድግፎ ዝግበአካ። ብዋናነት ልዕሌና እሶም ክድግፍዎ ይግባእ ማለት እዩ። ምክንያቱ ሓላፍነት ነይሮም። ናብ ባዕሎም ፅቡቕ ሕማቕ የለዎም። ከዚ ግን ህዝብና ኣብ ፀገም ኣሎ። ስለዚ እዚ ክንሕግዝ እኒአና፣ ተኸቢርና ክንነብር እኒአና ክብሉ እኒኦም። ተይሉ ኮይኑ 30 ዓመት ኣብ ስልጣን ፀኒሕካ እንደገና ከዚ ኣብ ስልጣን ክትቅፅል ኣብ ልዕሊኡ ብናትካ ስሕተት ህዝብና ኣብ ውሽጢ ፀገም ዝሃለየ ማለት እዩ። ስለዚ ውሽጦም ክፍትሹ ክሓስብሉ ይግባእ ኢለ ይኣምን። ዘለኣለም ብናተይ መንገዲ ክኸድ እኒኦ ህዝቢ ከቢድ ዋጋ ዝኽፍል እዩ። ዋጋ እውን ከፊልና ኢና ዘለና ማለት እዩ። እና ከምዝለካ ኣለኹ ለልዕልዎ ነጥቢ ኣለዎም። ተቓሊስና ኣቃሊስና እዚኦም ፂና ገለ ዝብልዎ ነገር ኣሎ። እሱ ልነኽአሎም ሰብ የለይ። ነገር ግን እና ህዝቢ ትግራይ ሓዱሽ መንገዲ ከም ለድልዮ፣ ብዙሓት ፀገማት እዮም ለለዉ፣ ተደራራብቲ ፀገማት ብሰለስተ ዙር ማለት እዩ። ስለዚ ዓለም ብደንብ ልርዳእ፣ ምስ ጎረባብቲ ሰላም ልፈጥር፣ ናይ ኢኮኖሚ ህዝብና በብደረጅኡ ክፈትሕ ልኽእል፣ ቀትሪ ለይቲ ክሰርሕ ልኽእል ሰብ ክመፅእ ክኽእል እኒኦ። ናይ ህዝቢ ትግራይ ስቓይ ልኸልከሎ ብዙሕ ትግራዋይ ኣሎ። በቃ ተይሃረሰ ልሓድር ብዙሕ ትግራዋይ ኣሎ። ይምፃእ ኢሉ እሱ ዕድል ይወሃቡ። ልኾነ ተጋሩ ዕድል ምሃብ እኮ ክብሪ ኣለኮ እዩ። ለኣኻ እኮ ክብሪ እኮ እዩ። ስለዚ እዚ ብደንብ ክሕሰበሉ ይግባእ ኢለ ልሓስብ። ኣነ እቱና ወርቃዊ ዕድል ነይሩ፣ እቱና 2013 ግዜያዊ ምምሕዳር። ንሕና ልመፃና ቢሮታት ክነጀምር፣ ናብ ፌደራል ተቋማት ስራሕ ክጅምሩ፣ ባንኪ ድዩ ካልኦት ነገራት፣ እዚ እውን ብልተሳኸዐ መንገዲ ተሰሪሑ እዩ። ኣብ ኩናት ልሃለየ ትግራይ ኣለካ ኣለኹ። መዓት ፀላእቲ ልሃለዩ ውሽጢ ትግራይ ኣለካ ኣለኹ። መዓት ነገራት ዓወት ተመዝጊቡ እዩ ማለት እዩ። ስለዚ ኸዚ ግን ሙሉእ ልሙሉእ ባዕልኻ ተቆፃፂርካዮ ለለኻ ከባቢ እርዳታ ብትኽክል ለይምብፃሕ፣ መድሓኒት ላተሰረቐ ምስማዕ፣ መዓት ጥርዓናት፣ መዓት ሲቪል ሰብ ከተማ መቐለ ደቂ ኣንስትዮ፣ ልዕሊ ደቂ ኣንስትዮ ፀገማት ላበፅሐ ምርኣይ ብጣዕሚ ለሕዝን እዩ። ስለዚ እቲ ናይ ፀጥታ ጉዳይ ቀልጢፉ ሪፎርም ተገይሩ ለህዝቡ ልሰርሕ መሓውር ክዝርጋሕ ኣለዎ። ኣብቲ ሚድያ እውን ብሕልፍ ብሕልፍ ኣብቲ ፖለቲካዊ ጉዳይ፣ ኣብቲ ናይ ኢኮኖሚ ምስ እርዳታ ምሕጋዝ ተተሓሒዙ ብሰፊሑ ብፍጥነት እዩ ክስራሕ ልግብኦ ኢለ እየ ልኣምን ማለት እዩ። ምኽንያቱ 7 8 ወርሒ ገይሩ ኣሎ እቲ ግዜያዊ ምምሕዳር። ንባዕሉ ልኸዶ ክያዶ ልተወሰነ ክህሉ ይኽእል እዩ። ነገር ግን እቲ ህዝቢ ምስ ምድሓን ግን ብፍጥነት እዩ ክስራሕ ልግብኦ ኢለ እየ ልኣምን ማለት እዩ። ያው እቲ ልገለፅኻዮ ለሎ፣ እቲ ልገለፅኻዮ ነገራት ሓቅነትን ርትዕነትን ከም ለሎ ኮይኑ፣ ያው እቲ ግዜያዊ ምምሕዳር ባይታ ወይ ከዓ ወንበር ዘርጊሑ ህዝባዊ ኣገልጋሎት ኣብ ምሃብ ኸይዲ፣ እቲ ንስኻትኩም ብቕንዕና ልኸድኩምሉ መንገዲ ህዝባዊ ረብሓ ባይታ ልምድሓዝ እዩ ነይሩ። ኮይኑ ግን እቲ ብቕንዕና ልተጓዓዝኩምሉ መንገዲ ብዓይን ቅንዕና ጥራሕ ክጥመት ኣይነበሮ። እቲ ህዝባዊ ረብሓስ ብዓይኒ ፖለቲካ ክጥመት ይግባእ ነይሩ። ብዓይኒ ፖለቲካ ስለ ለይተጠመተ እውን እዩ እቲ ክኽፈል ለይግባእ መስዋእትነት ኣብ ምኽፋል ልኾነ ኣጋጣሚ ልተፈጠረ ኢሎም ሓሳቦም ልሰርዑ ሰባት ኣለዉ። እቲ መሰረታዊ ኣጀንዳና እዚ ስለ ለይኾነ ኣብ ካሊእ ግዜ ኣስፊሕና ክነዋግዐሉ እሞ፣ ላብ ልቐፀለ ሕቶ ክሰግር። ያው ውዕሊ ስምምዕነት ፕሪቶርያ ሕገ መንግስቲ ምኽባር ሽኻሉ እዩ። ሕገ መንግስቲ ማለት ደሞ ብኣዋጅ ልተጣየሹ ትካላት ለለዎም መምርሒ ድራኽኡ ሕገ መንግስቲ እዩ ማለት እዩ። ከምቱ ልፍለጥ ቦርድ መረፃ ህወሓት ብሽም ደረጃ ቅቡልነት ከም ለይብሉ ነፂግዎ ኣሎ። ኸዚ ደሞ ኣብቱ ግዜያዊ ምምሕዳር ደሞ እቱ ኣብ ልዕሊ መራሕቲ ህወሓት ኣብቱ ውድብ ስጉምቲ ብምውሳድ ናይቱ ውድብ ህላወ ኣብ ምርግጋፅ እዩ ተፀሚዱ እምበይ ህዝባዊ ረብሓ ምድሓዝ ወይ ከዓ ባይታ ምድሓዝ ኣጀንዳ ካብ ምሃብ ልዘለለ ነገር እቱ ምንቅስቓስ የብሉ ክብሉ ልድመፁ ሰባት ኣለዉ። እዚ ብኣግባብ እንታይ ይጥመት? ናቱ ኣብ ትግራይ ዝሓለፈ 30 ዓመት ልመርሐ ፓርቲ ኣተሓሳስባ ትርኢ ተለኻ ኩሉ ግዜ ውዳቡ እዩ ለቐድም፣ ፓርቲ እዩ ለቐድም፣ ካብ ልግባእ ልላዕሊ ማለት እዩ። እንዲያም ኣብ ሓደ ሓዲኡ ትሪኦ ተለኻ እንደገና ውዳቡ ሓዲጉ ስቕ ኢሉ ኣብቲ ህዝባዊ ጉዳያት ኣጀንዳ ገይሩ ትሪኦ ማለት እዩ። ና TPLF እንደገና በቃ እስካብ ፈጣሪ ጌርካ ምሕሳብ እዩ ልቱ ፓርቶም፣ ልቱ ፓርቲ እስካብ ምምላኽ ዓይነት እዩ ለሎ ማለት እዩ። እወ፣ ካብ ሕጊ ኣምላክ እውን ንሱ እቲ ሕጊ እሱ ይመርሐኒ ልብል ኣብ ሶሻል ሚድያ ኣብ ሎም ቅነ ልዘዋወር ነገር እውን ርኢ ነይረ። እወ። እወ፣ ና ሰሜን ምዕራብ ኣመሓዳሪ ተኽላይ ገረመድህን ዝበሃል ከምኡ ዓይነት ንግግር ተናጊሩ። እዚ እቲ ብቐሊሉ ህወሓት እንታይ ምዃኑ ንምፍላጥ ካብ 66 ዓመተ ምህረት ኣትሒዙ ዘሎ ታሪኹ ምፍላጥ ይከኣል እዩ። ልዕሊ ሸውዓተ ሸሞንተ ተጋደልቲ ንህወሓት ዝፀሓፍዎ መፅሓፍቲ ኣሎ። እስካብ ኢህኣዴግ ቁልቁለት ማለት እዩ። እሱ እውን ማእኸላይ ኮሚቴ ንህወሓት እዩ ፅሒፍዎ። ክልተ መፅሓፍቲ ቅድሚኡ ኣትሒዙ ዝተፃሓፉ ብጣዕሚ ብዙሓት መፅሓፍቲ ኣለዉ። ብል ኢንጂነር ግደይ ዘርኣፅዮን፣ ብል ዶክተር ኣረጋዊ በርሀ፣ ብኣስገደ ገብረስላሰ፣ ገብሩ ኣስራት። ገብሩ ኣስራት፣ ፀጋይ ጠማለው ገለ ዝበሃሉ። ባዕሉ እዚ መለስ ዜናዊ ናይ ህወሓት የትግል ጉዞ ዝብል ተሪኢኻዮ፣ በቃ ሓደገኛ ኣካይዳ እዩ። እቲ ትግራዋይ ዝሓቆፈ ይኾነ ነይሩ። ኣብቲ በረኻ ዝነበሩ ናይ ትግራይ ፓርትታት እንታይ ዓይነት እንትናቶም ዝፈጠሩ ገለ ማለት እዩ። ብዝኾነ ግን ኣብቲ በረኻ ዝነበሮ ባህሪ ትርኢ ተለኻ። በርግጥ ዝኾነ ግዜ TPLF እንትን ነይሩ ማለት በተለይ ኣብቲ በረኻ ነይሩ ክኣቲ ተሎ ዓይነት ዝተሃነፆ ነገር ነይሩ፣ ለይምልዓል፣ ንብረት ለይምልዓል ዓይነት ገለገለ ና ዲስፕሊን ምልክት ትርኢ ነይርካ ካብቲ መጀመርያ ከባብታት ማለት እዩ። ድሓር ላተባላሸ መፂኡ፣ ኸዚ ትውልዲ እውን በቋራጭ ናብ ምህፍታም ኣተሓሳስባ ተፈጢሩ እዩ ኣብ ትግራይ። ሓድሽ ትውልዲ እውን ናይ ተቋማት ዝፈጠርዎ ኣተሓሳስባ እዩ። ብዝኾነ ግን እቲ ኣመፃፅኦም እንታይ እዩ ክብለካ ደልየ፣ ካብ ፈጣሪ ላዕሊ እቲ ፓርቲና ምርኣይ ኩነታት ኣሎ ማለት እዩ። እዚ እንደገና ንባዕሎም እውን ጎዲእዎም እዩ። እቲ መጀመርያ ዝጎድኦም ንባዕሎም እዩ። ምስ ካልኦት ውዳበታት ፀገማት ብንግግር ና ምፍታሕ ልምምድ ከይፍጠር ገይርዎ እዩ። በቃ መስመር ልበሃል ነገር እኒኦም፣ መስመርና ጥራሕ ልብል ነገር እኒኦ ማለት እዩ። ኣፍታ መስመር ለይኣተየ ሰብ ኩሉ ፀላኢ እዩ። ስለዚ እዚ ንባዕሎም ጎዲእዎ እዩ መጀመርያ። ሓዱሽ ሓሳብ፣ ሓዱሽ ፓርቲ ሓሳብ ያደርግ እዩ። ሓዱሽ ሓሳብ ይውለድ እዩ። ዓለም ይቀያየር እዩ፣ ግድን እዩ፣ ተፈጥሮ እዩ ሓሳብ። ስለዚ ምስ ልመፁ ሓደሽቲ፣ ለምሳሌ ኣብ ኢትዮጵያ ና ለውጢ ሓይሊ መፅዩ፣ ምስኡ ተናዊቡ ካብ ምቕፃል ምስኡ ክጋጮ እዩ ወሲኑ። ምስ ና ትግራይ ፓርታት ምግጫ እዩ። ፀገም ናብ ጠረጴዛ ኣምፂናሲ እዚኦም እዚኦም እንካባ ኣይፈልጢ። እዚ ቱ ፓርቱ ናብ ምምላኽ ኣተሓሳስባ ምፍጣሩ ንባዕሉ ጎዲእዎ እዩ መጀመርያ ማለት እዩ። ትሪኦ ኣለኻ፣ እዚ እኮ ብዝተፈላለየ መንገዲ እኮ ይዳኸም ኣሎ እዩ እዚ ፓርቲ እዚ። ዘላቂ ኸዚ እንታይ ይብሉ ብንግግር፣ ላተሓደሰ ልኸድ እዩ ምናምን ምናምን ይብሉኻ። ላተሓደሰ ልኽይድ ኣሰራርሓ ግን ኣይክተሉ እዩ። ላተቆልዐ። ኣዎ፣ ከምኡ ዓይነት ነገራት ይገልፁልካ እሞ ነገር ግን ብተግባር ትሪኦም ተለኻ ግን በቃ ምስ ብዙሓት ኸዚ እኮ ልዕሊ ሸውዓተ ሸሞንተ ፓርትታት ኣለዉ ና ትግራይ። ምስ ኩሎም እዮም ባእሲ። ምስ ኩሎም ተስማዕሚዖም ዝሰርሕሉ ኣጀንዳ የብሎም እዩ። ከም ዝበልካ ፀባብ መስመር እያ እታ መስመሮም። ሰፊሕ መንገዲ ተልልዎ እኳስ መሓቆፍ ማለት እዩ። ሰለስተ ኣርባዕተ ፓርቲ መሓቆፍ። ምስኦም በረኻ ዝኸዱ ፓርትታት እኮ ተባኢሶም እዮም። መስመር ኣለዎም። በቃ ላፍታ መስመር እሳ እንታይ ዓይነት መስመር ምዃና፣ እንታይ ዓይነት መፅሓፍ ምዃኑ፣ እንታይ ዓይነት ኣምልኾ ምዃኑ ኣይርደአካ እዩ። ስለዚ እዚ ንባዕሎም ጎዲእዎም፣ ቀፂሉ እንደገና ንህዝብና ጎዲእዎ እዩ። ሓቋፉ ከይኾን ብንግግር ፀገማት ናብ ምፍታሕ ልምምድ ከይፈጥሩ ገይርዎም እዩ፣ ንፓርቶም ምምላኾም ማለት እዩ። ሪፎርም እውን ኣይገብሩ እዩ ብስሩ ትሪኦም ተለኻ ባዕሎም እውን። ኣነ መዓት ክፅውዐልካ ይኽእል እየ፣ 30 ድፍን ዓመት ኣብ ስልጣን ኣለዉ። እንታይ ማለት እዩ 30 ዓመት ኣብ ስልጣን? ከም እንታይ እዩ ተጋሩ፣ እንታይ እዩ ኣመፃፅኣና? እቲ ና ስርዓት ምሕደራና፣ እቲ ኣብ ትግራይ ዘሎ፣ ባይ ዘ ወይ ህዝቢ ትግራይ ገለገሊኡ እንታይ ይብል እዩ? ንህዝቢ ትግራይ እውን ተጠያቂ ክገብር ደሊ ሰብ እኒኦ እዩ። ህወሓት ከምዚ ምዃነ ኣብ ልዕሊ ህዝቢ ትግራይ ኣብ ባዕሉ እውን ክበላሸ፣ ንባዕሉ እውን ክበላሸ፣ ንህዝቢ ትግራይ እውን ከበላሺ ምግባሩ ሲ ናይ ህዝቢ ትግራይ ስንፍና እዩ ኢሉ ክናገር ዝሙክር ሓደ ሓደ ተጋሩ ኣለዉ እዮም። ስሕተት እዩ። ህዝቢ ትግራይ ካብ 83 ኣትሒዙ ብዲሞክራሲ ኣብ ሕድሕድ መድረኽ ላነገሮም ወፂኡ። ገባር ይኹኑ ከተማ ይኹን፣ ዝተምሃረ ለይተምሃረ ኩሉ ኣብ ሕድሕድ መድረኽ ላነገሮም ወፂኡ። ብሕልፊ ብሕልፊ እቲ ገባር ትንቑሕ ማለት እዩ። ሕድሕድ ትኸድዎ ኣለኹም እዚ ሓደጋ ኢላወሎም ማለት እዩ። ለኣኻትሞ ይጠቕሚ ለኣና ይጠቕሚ ኢላወሎም ላነገሮም ወፂኡ። ድሓር ግን ሓደ ግዜ ናብ ኣፈፃፅማ ችግር ኣለና ይብሉ፣ ሓደ ግዜ በስቢስና ይብሉ፣ ሓደ ግዜ በቃ ተሓዲስና መፂና እሞ ገለ ይብሉ። ድሓር ዕድል ይህቦም ተደጋጋሚ እቲ ህዝቢ ማለት እዩ። ከም ህዝቢ ትግራይ ተደጋጋሚ ዕድል ዝሃቦ ፓርቲ እንደገና ብደቁ መስዋእቲ ዝመፀ ፓርቲ የለ። ከምዚ ኢሉ እንደገና ዕድሉ ለባላሽ ማለት እዩ። ህዝቢ ትግራይ ብደቁ እዚ ፓርቲ እዚ መስሪትሉ፣ ስልጣን ሂብዎ፣ ሓልይዎ ብብዙሕ ነገራት ማለት እዩ። ነገር ግን ግብረ መልሲ የረኸበ እቲ ህዝቢ እና ላጠየቀ እውን መፂኡ እዩ። ምናልባት ዓመፅ ለየልዕለ ልዕሊ TPLF ተኮይኑ ካሊእ ታሪክ እዩ። ላጠየቀ ግን መፂኡ እዩ ብዲሞክራሲ ብስልጡን መንገዲ ክገብሮ ብዝግባእ መንገዲ ገይሩ እዩ። ካብዚ ላዕሊ ክገብር ይኽእል እዩ ህዝቢ ትግራይ። እቲ ኣተሓሳስብኡ፣ እቲ ሞራሉ፣ እቲ ታሪኹ ክብሪ ዝፈቕደሉ ገይሩ እዩ። ኣልዒሉ እዩ ሕድሕድ ከተማታት ዝግበር ኩሉ ግዜ ገምጋም ማለት እዩ። ካብ TPLF ስርዓት ኮይኑ ኣብ ትግራይ ጠጠው ኢሉ ስራሕ ካብ ልጅምር ኣትሒዙ በብዓመቱ ላነገሮ መፂኡ ህዝቢ ትግራይ። ስለዚ ንTPLF እውን ንህዝቢ ትግራይ እውን ዓብዪ ዕድል እዩ ምርጫ ቦርድ ከምዚ ዓይነት ነገር ምግባሩ። ብዚ ዕድል እዚ ክጥቀሙሉ ይግባእ ኢለ እየ ዝኣምን። ክጥቀሙሉ ይግባእ። እቲ ግዜ ተቐይሩ እዩ። ናይ ትግራይ ወለዶ ብTPLF ልምርሐሉ መንገዲ ነቒፁ እዩ። በቃ ነቒፁ እዩ። በቃ ካብዚ ንላዕሊ እውን ኣይኽየድ እዩ። ስለዚ ለኣቶም ለክብሪ እዩ። ምንም ክምልስዎ ዝኽእሉ ሕቶ ስለለየለ ድሕሪ ኸዚ ማለት እዩ። ናይ ህዝቢ ትግራይ ሕቶ ክምለስ ኣይክእል እዩ። ብዙ መስመር እሱ፣ ብዙ ጸቢብ መስመር ማለት እዩ። ግዜ ኣይፈቕድ እዩ። ናይ ትግራይ ወለዶ እሱ ኣይፈቕድ እዩ ብስሩ። ስለዚ እዚ ዓብዪ ነገር እዩ። እቲ ግዝያዊ ምምሕዳር ናይ ትግራይ ከዚ ብዙሓት እርምጃታት ክወስድ ትፅቢት ይግበር። ብሕልፊ ኣብ ፀጥታ፣ ብሕልፊ ኣብ እርዳታ፣ ብሕልፊ ዝሰርቁ ሰባት ኣብ ተሓታትነት ምግባር፣ ብዋናነት እንደገና ንኩሉ እዚ ጠርኒፉ ክትሕዝ ዝኽእል እቱ ናይ ትግራይ ናይ ፖለቲካ ምህዳር ምስፋሕ ማለት እዩ። ኩሎም ፓርታት ዝሓቆፈ ግዝያዊ ምምሕዳር ሓድሽ ክምስርት ክኽእል እኒኦ፣ ከስተኻኽሎ እኒኦ። እዚ ኣስተኻኺሉ ክድሕን ንኽእል። ትኽክል ኢኻ፣ ኩሉ ትኽክል ኢኻ ልብል ካቢኔ ቋቂምካ ከመይ ጌርካ ናብ ህዝቢ ትግራይ ሕቶ ክትምልስ? ኩሉ ትኽክል እዮም ከልብሉ ብዙሕ ሰዓት ገምጋም ዝኣምኑ ሰባት እዮም። ስራሕ ተይኮነስ ገምጋም ምስብሳብ፣ ምስብሳብስ ናይ ህዝቢ ትግራይ ሕቶ ልምልስ እዩ ዝመስሎም። ስለዚ ካብዚ ባህሊ እዚ ክውፃእ ክኽእል እኒኦ፣ ካሊእ ሓድሽ መንገዲ ክፍጠር ክኽእል እኒኦ ማለት እዩ። እዚ ተፈጢሩ ንኩሉ፣ ኩሉ ትግራዋይ ዝዕወተሉ እዩ። እቶም ናይ TPLF መሪሕነት እውን ዝዕወትሉ እዩ፣ ቢያንስ ዝኸብረሉ ማለት እዩ። ሓዳሽ ትግራይ እኳስ ዕድል ፈጢሮም ክበሃል እኒኦ። ሰብ ሓላፊ እዩ፣ ኣይነብር እዩ ዘለኣለም ማለት እዩ። ስለዚ እቲ ግዝያዊ ምምሕዳር ፕረዚደንት ግን ናይ ግሉ ወርቃዊ ዕድል ምዃኑ ክርዳእ ክኽእል እኒኦ። ህዝቢ ትግራይ ናይ ምድሓን፣ ናይ ትግራይ ፖለቲካ ናይ ምቕያር፣ ናይ ትግራይ ተቋማት ኣብ ፀጥትኡ ይኹን ኣብ ኢኮኖሚ ይኹን ኣብቶም ናይ ፅልኢ ኣተሓሳስባ ድዩ ካልኦት ጉዳያት እርሰ በርስኻ ተጋሩ ስም ምውሃብ ብከባቢ ድዩ ብገለ ድዩ ተደራጂኻ ለሎ ጫፍ ልጫፍ ክነግረካ ይኽእል። እዚ ላብ ማእኸል ክመፅእ እኒኦ። እዚ ላብ ማእኸል ክመፅእ ናይ ትግራይ ፖለቲካ ክዕረ እኒኦ። ልሕማቕ ኢሉ ፅቡቕ እዩ፣ ናይ ተጋሩ ሓድነት የድሊ እዩ። እዚኣ ንምምፃእ እታ ናይ ትግራይ ፖለቲካ ምዕራይ እያ። ዋላ ተለይ ፈተኻ ማለት እዩ። ባይ ዘ ወይ ፈትዮም ይኾኑ ክገብርዎ ዝግባእ። ምእንቲ ህዝቢ፣ ምእንቲ ትግራይ ክኾን እኒኦ ማለት እዩ። ከም ዝበልክኻ ሓቢርካ ናይ ምስራሕ ልምምድ የለይ ኣብ TPLF። ነገር ግን ክሰብርዎ ኣለዎም እዚ በቃ። ምእንቲ ታሪኮም፣ ምእንቲ እቲ ዝተረፈ ኣባሎም ድዩ ገለ ድዩ ገለ ተኸቢሩ ብሓባር ክንነብር ክስበር ዝግብኦ ነገር ክስበር እኒኦ። ኸዚ እውን መስመርና ዝብልዎ ተኾይኖም ግን ዋ ከቢድ እዩ። ህዝብና ካብ ሓደጋ ካብ ፀገም ለውፅእ ይኾነ፣ ሰላም ዝፈጥር ይኾነ። ብሕልፊ ብሕልፊ ናይ ኹናት ኣተሓሳስባ፣ ብሕልፊ ብሕልፊ ናይ ፅልኢ ኣተሓሳስባ ተጠቒዐና ምባል ነገር። ኣንሕናስ ካብ ውሽጥና ሃንዲ ፀገምና ክንፍትሽ እከለ ዝበሃል ሓይሊ ኣጥቂዖምና፣ እከለ ዝበሃል ፀላእቲ። ሓደ በቃ ኩሉ ግዜ ጉዱእ ኮይንካ ውሽጥኻ ከም ዝተጎዳእካ ብዝኾኑ ሰባት ምሕሳብ ፅቡቕ ነገር ኣይፈጥር ኢሉ ውሽጥኻ። ካልኣይ ውሽጥኻ ከይትግምግም እዩ ዝገብር። ውሽጣዊ ሕመቕና ከይንርኢ እዩ ዝገብር ኣሎ። ኩላትና ኢዶ በቃ ደካማታት ኢና። በቃ ናይ ኩላትና ድኽመት እዩ ንበሎ። በቃ እቲ ናይ ትግራይ ውድቀት እዚ ናይ ኩሉ ትግራዋይ ውድቀት እዩ ንበሎ። ስለዚ ውድቀትና ክንኣምን ይግባእ መጀመርያ ማለት እዩ። ውድቀትና ኩላትና፣ ናይ ኩላትና ድኽመት ኢልና ንውሰድ፣ ልዝኾነ ጉጅለ ይንሃቦ ንምድሓን ማለት እዩ። ቀፂልና እንደገና ውድቀትና ንእመን። ውድቀትካ ምእማን ልምልዓል ዝሐሸ ነገር ስለ ዝፈጥር፣ ዝሐሸ ዕድል ስለ ዝፈጥር፣ ኸዚ ገለገሊኡ ተዓዊትና ኣለካ እኒኦ ማለት እዩ። ብጣዕሚ በቃ ከም ዝለካ ኣለኹ ምኽክር ለድልዮ ምዃኑ፣ ፅንዓት ኢለካ እየ ኣቐዲመ። ፅንዓት ለድልዮ ጉዳይ ምዃኑ ተዓዊትና ኣለካ ትግራዋይ እኒኦ። ኸዚ ሓረስታይ ትግራይ ኣዲስ ኣበባ ጎደና ላለመነ ብጥሜት ኣብ ትግራይ ሰብ ላሞተ ተዓዊትና ኢና ኣለካ እኒኦ። ብምንታይ መንገዲ እዩ ተዓዊትና? ከመይ እዩ? እዚ ሲ ክንደይና ኢና ተጋሩ ተረሓሒቕና እኒና ማለት ለይንመኻኸር ምዃንና እዩ ዝረድእ። ምንም ናይ ምምኽኻር ዕድል ለየሎ ምዃኑ ኢኻ ትርዳእ። ገሊኡ ተዓዊትና፣ ገሊኡ ወዲቕና ዝብል ማለት እዩ። ስለዚ እዚ ብደንቢ ክፍተሽ ኣለዎ። ብሕልፊ ከም ዝበልኩኻ እቲ ናይ ትግራይ ፖለቲካ ምቕያር ንምንታይ ዓወት ከምፀልና ይኽእል? ሓደ ናይ ሰላም ኣተሓሳስባ ዝኣምን ናይ ፖለቲካ ምህዳር ክፍጠር እኒኦ ትግራይ። እስካብ መጨረሻ ምስ ዝኾኑ ሓይልታት ብንግግር ፀገምና ክንፈትሕ እኒአና ልብል ቅዋም ዘለዎ ሓይሊ፣ ሓድሽ ሓይሊ ክመፅእ እኒኦ። ካብኡ ድኽነት ልፅየፍ፣ ካብኡ ሌብነት ልፅየፍ፣ ኣብ ትምህርቲ ልኣምን ኢኮኖሚ፣ ናይ ኢኮኖሚ 30 ዓመት ባይዘ ብዙሓት ሃገራት ተቐይረን እየን። ካብ ልገርመካ ብዙሓት ሃገራት ማለት እዩ። ኣንሕና 30 ዓመት ግን እርዳታ እንድሕር ለይኣትዩ ናብ ትግራይ ናይ ምንባር ዕድልና ብጣዕሚ ፀቢብ እዩ። ታሪኹ ነጊረካ እየ። ህዝቢ ትግራይ ናይ ስራሕ ህዝቢ፣ ናማቱ ለይደሊ፣ ክንደይ ናይ ባዕሉ ክብርታት ለለዎ፣ ንዓለም እንደይ ነገር ኣስተዋፅኦ ዝገበረ ህዝቢ ኣብዚ ደረጃ እዚ ክትሪኦ ተለኻ፣ በርግጥ ሉቲ ህዝቢ ንምጥን ሰባት ከም ዘይኮንና ክንፍትሽ ክንክእል እኒአና ባዕልና ማለት እዩ። ዋ፣ እንታይ ካብ ድኻ ንምምላእ፣ ህንፃ ንምስራሕ፣ ግዜያዊ ህይወት ንምሕሳብ፣ ኣብ ልዕሊ ህዝቢ ትግራይ በደል ምብዳል፣ ያው ብታሪክ ትወቀስ ኢኻ፣ ውሽጥኻ ኢኻ ተወላወቀስካ ትነብር። ምናልባት እንድዒ ምስ ሕሊንኡ ዝተባእሰ ሰብ ክህሊ ይኽእል፣ ሕሊና ለለዎ ሰብ ግን ኣብ ጸጸት እዩ ዝነብር። ግዜያዊ ህይወት፣ ግዜያዊ ሃፍቲ ሓዲግካዮ ኢኻ ትኸድ። ስለዚ፣ ሃፍቲ ብዝተፈላለየ መንገዲ ይርከብ እዩ። ግድን ህዝቢ ብምብዳል ይኾነ፣ ህዝብኻ ብምብዳል ይኾነ፣ ብዝተፈላለየ መንገዲ ሃፍቲ ትረክብ ኢኻ። እና፣ ንህዝቡ ምስራሕ ልደሊ ሰብ ተፈጥራዊ ማለት እዩ። እዩ ተመዚዙ ክመጽእ ዝግብኦ። ህዝቡ ልፈቱ እኒኦ ብተፈጥሮኡ። ህዝቡ ምሕጋዝ፣ ምርዳእ፣ ደስ ዝብሎ ስምዒት እሱ ኢላ መሪሕነት ክመጽእ ዝግብኦ። ናብ ህዝቢ ልወስድ፣ ናብ ህዝቢ ልሰርቕ፣ በዛ ላይ ኣብ ቤት ትምህርቲ ዝሃረሰት ኣደ ትግራይ። ኣብ ቤት ትምህርቲ 2 ዓመት፣ 3 ዓመት። ገለገሊኦም በቃ ትግራይ፣ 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 ትግራይ ላበሉ ኣብ ሚድያ ትሪኦም ሰባት እኒኦም። ድሓር ትጥይቖም፣ እንታይ ጌርካ እስካዕ ኸዚ? እርዳታ ኣሰባሲብካስ ክንደይ ኣደ ትግራይ ኣዕንጊልካ፣ እንታይ ሓጊዝካ ብዓቕምኻ ገለ ትብሎ ተለኻ መልሲ የብሉ። ነገር ግን በቃ ኣነ ቀዳማይ ትግራዋይ እየ ኢሉ ደረጃ ሓደ ንባዕሉ ይሰርዕ፣ ልልኾነ ሰባት በቃ ይፍርጆም። እንተስ ባንዳ ይብሎም፣ እንተስ ከሓድቲ ይብሎም፣ እንተስ ክሳዕ ምሳዕ ስም የውፀሎም። እሱ ንባዕሉ ቀዳማይ ደረጃ ትግራዋይ ገይሩ ከፍ ይብል ማለት እዩ። መን መዳቢ ገይርዎ? እንታይ ከ ገይርካ ለዚ ትግራይ ተልካዮ እንደገና ብጭቡጥ ነገር ምንም የለ ማለት እዩ። ነገር ግን ቡቲ ህዝቢ ሃመ ጌርካ በደኻ ትሽቅጥ? ትግራዋይ ኮይኑስ በደ ትግራይ ሃመ ገይሩ ይሽቅጥ? ስለዚ፣ ብሕልፊ ኸዚ ሰዓት ኣብቱ ኖርማል ሰዓት ደሓን ኢልካ ትሓልፎ ነገር ይህሉ እዩ። ተጋሩ ብጥሜት ላሞቱ ግን ኣብ ስርቂ ከመይ ዓይነት ናይ ሞራል ውድቀት እዩ? ክስካብ ምንታይ ኢና ወሪድና ልብል ነገር እዚ፣ ብደንቢ ክጽናዕ ኣለዎ፣ መድረኻት ክፍጠር ኣለዎ፣ ሓዱሽ ነገር ለድልየና ምዃኑ ክእመን ኣለዎ። ካብ ናይ ኹናት ኣተሓሳስባ ብሕልፊ ናይ ትግራይ ወለዶ እውን፣ ዓለም ልርኢ ኣተሓሳስባ ክፍጠረሉ ክኽእል እኒኦ። ኣጀንድኡ ኣምሓራና ኤርትራ፣ ህዝቢ ኤርትራ ህዝቢ ኣምሓራ ህዝብና እዩ። ማዕረ ማዕረ ከም ህዝቢ ትግራይ ገይሩ ክሓስቦ ይግባእ። ዘለኣለም፣ ምስ ጎረበትካ ኣብ ብሽሽቒ ኣብ በቢ 10፣ 15 ዓመቱ ኣብ ኩናት እንደገና ምስ ህዝብኻ ማለት እዩ። ምስ ህዝብኻ ካብ ኣምሓራ ይምጻእ ካብ ኣምሓራ ውሽጢ ይምጻእ ዝኾነ ጉጅለ ህዝቡ እዩ፣ ሓውካ እዩ። ተዋለድካ ኢኻ፣ ለሽሓት ዓመት ብሓደ ዝነበርካ ኢኻ። ዓለም ንርአ ንዓለም ምህዞታት፣ ቴክኖሎጂታት፣ ኣተሓሳስባ፣ ኢኮኖሚ ንርአ። ዓለም እንታይ ከም ዘሎ። ናይ ትግራይ መንእሰይ ኣብቲ ውሽጢ ኣብ ገርበቱ ይኾነ ክጨቃጨቕ ዝግብኦ። ዓለም ክርኢ እኒኦ ማለት እዩ። ዓለም ብዙሕ ነገር እዩ ዝቕየር ኣሎ በዚ ሰዓት ማለት እዩ። ስለዚ ዝኾነ ኣካላት ልህዎ ኣጀንዳ ኣነ ነፃ ክኾን እየ ዝደሊ። ዝኾነ ሓይሊ ነፃ እግዚኣብሔር ዝሃበኒ ዕድልና ህይወት ኣለኒ። ህይወተይ ወርቂ እዩ፣ ክጥቀመሉ እየ ዝግበአኒ። ነፃ ክወፅእ እኒአኒ ብባዕለይ። እና ዝኾነ ጉጅለ ደጋፊ ኮይነ፣ ምንም ለይጠቅም፣ ኣብ ለይጠቅም ነገራት ክርከብ ኣይደሊ። እና ዝኾነ ሰብ ባርያ እውን ክኾን ኣይደሊ። እና ዝኾነ ፓርት ባርያ እውን ክኾን ኣይደሊ። ነፃ ክትወፅእ እኒአካ። ሕድሕድ መንእሰይ ትግራይ በቃ ነፃ ምዃኑ ክፈልጥ ክኽእል እኒኦ። ብልኾነ መንገዲ ልኾነ ፓርቲ ክድግፍ መብቱ እዩ። ነገር ግን ናይ ባርያ ግን ክኾን የብሉ። መጀመርያ ነፃ ክወፅእ ኣለዎ እቲ ሰብ ማለት እዩ። እና፣ ትሪኦ ተለኻ ተጎጃጂሉ፣ እቲ ልኾነ ጉጅለ ምስ ባይቶና ኣሎ፣ ልኾነ ጉጅለ ምስ ትግራይ ብልፅግና ኣሎ፣ ልኾነ ጉጅለ ምስ ህወሓት ኣሎ። ድሓር በቃ ኣሕዋተይ ትመስሊ። ኣብ ሓደ እቲ ህዝቢ፣ ሓደ ዓይነት ህዝቢ ምዃንካ ትድንግፅ ማለት እዩ። ሓደገኛ ፖለቲካ እዩ ዘሎ። ክስካብ ምቅትታል እዩ ባይ ዘ ወይ ዝበፅሕ ፖለቲካና። እዚ እዩ እቲ፣ ኣንቶ ኣብ ምንታይ እዩ ዝኽፍተትና፣ ውድቀትና መኣዝ እዩ ልብል። ምናልባት ኣብ ዘመነ መሳፍንቲ እርሰ በርስና ዝኾነ ነገራት ድዩ ነይሩ፣ ካብኡ ዝወለደ ድዩ፣ ኣብ ዝሓለፈ 50 ዓመት ዝተወለደ ድዩ፣ ገለ ክፅናዕ እኒኦ። ግን ኣብ ለይትኽክል ዘለና ምዃንና ግን ክርዳእ እኒኦና። ዋ፣ ኣነስ ዝኾነ ፓርቲ ምድጋፈይ ናግለይ መብት እምበይ ምስ ዝኾነ ትግራዋይ ሓወይ ክበኣሰሉ ይኾነ፣ ብሕማቅ ክረኣየሉ ይኾነ። ተተኻኢሉ ናዞን ፓርቲታት ምህላየን ለትግራይ ሓይሊ ይኾን ኣለዎ፣ ዓቕሚ ይኾን ኣለዎ ለደታትና። ኣደ ትግራይ ኣዲስ ኣበባ ላለመደት ክትባሻሸቕ ፓርቲታት መስሪትካ ንምብሽሻቕ እዚ በርግጥ ሓደ ሓደ ፅቡቃት ሰባት ኣለዉ። በቲ ሕልፊ ኣብቶም መቐለ ኣለዉ ፓርቲታት፣ በቃ ሓቋፊ ፖለቲካ ክፍጠር ከም ዘሎ፣ መንገድና ክንፍትሽ ከም ዘለና፣ ካብቱ ጌጋታቶም ብስምዒት ህዝቢ ምፅራፍ፣ ሃገር ምፅራፍ፣ ኢትዮጵያ ብለይ ትኽክል ስም ምልዓል ዓይነታት ገለ ጸጸት ዝስምዖም ሰባት ኣለዉ እዮም። ነገር ግን ገለገሊኦም ኸዚ እውን ማለት እዩ ህፃን መንእሰይ ኣብ ኹናት ላሞተ ሰሙ ሙቼት ነበሩ ኸዚ እውን ኣብቲ ስምዒት ኣለዉ ማለት እዩ፣ ኣብቲ ጽልኢ ኣለዉ ማለት እዩ። ካብ ጽልኢ በቃ ምንም ጸገም ጥራሕ ኢኻ ትረክብ ትኽእል። ካብ ሰላም ካብ ብንግግር ምፍታሕ ጸገማት ከመይ ጌርና ኢና ምስ ኤርትራ ምስ ኣምሓራ ብሰላም ዘይነበርና ሲ ምስ ካልኦት ዓለም ክንነብር? ከመይ ጌርና ኢና ምስ ኣሜሪካ ምስ ቻይና ምሕዝነት ክንፈጥር? ዲፕሎማት መፂኦም ናብ መቐለ፣ ኣምባሳደራት መፂኦም ናብ ግዛዕ ገለ ኢልካ ክተውግዕ። መጀመርያ ዶ ምስ ጎረቤትካ ሰላም ኩን። መጀመርያ እርሰ በርስና ሓድነት ንፈጥር። መጀመርያ ክመፅእ ዘለዎ ከም ተጋሩ ሓድነት ንፍጠር። ጸገምና ንፈትሽ፣ ኣተሓሳስባና ነስተኻኽል። በተሓሳስባ እዩ ኩሉ ነገር ዝፍጠር። ድሕሪኡ ምስ ጎረቤትካ ሰላም ፍጠር፣ ብድሕሪኡ ምስ ዓለም ትነብር ማለት እዩ። ሰናይ፣ ያው ከምቱ ዝበልካ እቲ ዓለም ለኻዊ ርክብ መሰረት ጌርካ ዝጽናዕ መጽናዕቲ፣ እቲ ዲፕሎማሲ መሰረት የንብር እሞ፣ እቲ ከም ሓደ ርእሲ የምጽኦ እሞ፣ ኢንዲቪዥዋል ሌቭል ወይ ከዓ እቲ ውልቀ ሰባዊ ግደ፣ ውልቀ ሰባዊ መጽርሕታት ኢሉ ለምጽኦ ነገር ኣሎ። ያው ኣብቲ ውልቀ ሰባዊ ግደ ኣብቲ መንግስታዊ ማሕበር ውሽጢ ባዕሉ ዝኸኣለ ጸብለልታ ወር ከዓ እቲ ገዛእነት ሓሳብ ናይ ምስፋር ግድኡ ዝያዳ እዩ። ስለዚ ያው ኢደ እታውነት መንግስቲ እቲ ግዜያዊ ምምሕዳር ከም ምህላዩ ሓሳብ ሰሪዖም እቲ ሃገራዊ ሓድነት ዓቂቦም ምምኻድን ናይቲ ከባቢ ጸገም ካብ ስሮም ምምሓውን ግደ ክወስዱ ዝኽእሉ ውልቀ ሰባት ኣብ ምሕራይ መንግስቲ ፌደራል ሰፋሕቲ ስራሕትታት ክሰርሕ ክኽእል ኣለዎ። ያው እቲ ከም ሕቶ ዝሓስኽዎ ጸለመታት ኣሎ። ኣብቲ ግዜያዊ ምምሕዳር ግዜ ግደ ዝወሰደ ካብ ዝተፈላለዩ መሪሕነት ዝተሓረየ ፓርቲያዊ መንነት ለሎ ሰብ ኮይኑ እናሃለየ፣ ኣብቲ ከባቢ ዝተፈጠሩ ጸገማት ፒፒ ወር ከዓ ፓርቲ ብልጽግና ናይቶም ኩሎም ነገራት ናይቶም ጸገማት ተሸካሚ ጌርካ ናይ ምጽራሕ ተርእዮታት እውን ከም ዝነበሩ እዚኦም ኣብርሀልና ክብለካ ሓሲበ ነይረ። ኣጋጣሚ ኮይኑ ኣብቶም ሓሳባትካ ውሽጢ ሰሪሕካዮም ኣለኻ። ምስቱ ለለና ግዜ ኣሕጺርና፣ ዩኤስኤድ ኣብቲ ክልል ትግራይ ደጊምካ ረድኤት ንምሃብ ማሕበረሰባዊ ጸገማት ብምፍታሕ መዳይ ገለ ምንቅስቓስ ጀሚሩ ኣሎ። እዞም ነገራት እዚኦም ኣድሂብና ንእሽተይ ደቂቃ እያ ለላትና። ተልነስፍሖ እቲ ዓብዪ ዛዕባ እንድዩ ነይሩ፣ ዓብዪ ዛዕባ እዩ ነይሩ። ያው እወ፣ ኣብ ማእኸል እውን ላልዕልክዎ ስለ ዝጸናሕኩ፣ እወ። እቲ ናይ 2013 ዝነበረ ግዜያዊ ምምሕዳር እውን ሃመይ ገይሩ እቲ እርዳታ ይከፋፈል ምንባሩ እንትን ይገብር ነይረና። ኣሻዒቱ ኸዚ ማረት እንድዩ ብዋናነት ዝከፋፍሎ፣ ነገር ግን ካሊእ መንገዲ እውን ንጠቐም ተባሂሉ እዩ ዝስራሕ ነይሩ። ኸዚ እውን እቲ ግዜያዊ ምምሕዳር ምስቶም ተቋማት ተናቢቡ ካሊእ ሓዱሽ መሓውር እውን ተልፈጥር፣ ሓደ ስራሕ ዕድል ይፈጥር እቶም መናእሰይ። ካልኣይ ነገር እንደገና ካብቱ ልጥርጠር ና ስርቂ መሓውር ተውፅኦ ኣለኻ ማለት እዩ። ማለት በቃ ምኽልካል ትኽእል ኢኻ፣ ካሊእ መንገዲ ምጥቃም ትኽእል ኢኻ። ንምንታይ፣ ሓደ ብጣዕሚ በቃ ልፈጠነ ግልጋሎት ኣይህብ እዩ። ካልኣይ ይጥርጠር እዩ ብሌብነት ብገለ ዝኾነ፣ ስለዚ መንገዲ ምቕያር እዩ። እቲ ግዜያዊ ምምሕዳር ካሊእ መንገዲ ክጥቀም ይኽእል እዩ ኢለ እየ ዝኣምን። ተይለ ኮይኑ ካልኣይ ናብ ስርቂ ተተኣትዩ እቲ እርዳታ ተመሊሱ ጠጠው ዝብለሉ ዕድል ክመጽእ ማለት እዩ። እዚ ብና ህዝቢ ትግራይ ህይወት እዩ ዝኾንሎ ማለት እዩ። ስለዚ እዚ ካሊእ መማረፂ ዝርእየሉ መንገዲ ክፍጠር ክኽእል እኒኦ ኢለ እየ ክምልስ ዝደሊ። ካሊእ ኣብ ኣዲስ ኣበባ እውን ብዙሓት ውዳበታት ኣለዉ። ህዝቦም ልፈትዩ፣ ኣብቲ ናይ ትግራይ ፖለቲካ እውን ተሳትፎ ክህልዮም ዝደልዩ ኣካላት ኣለዉ። ብዙሓት ሰነዳት ዘዘጋጁ እዮም። እንዲያም ማለት ብዙሕ ነገር ክድገፉ ይግባእ። ተናቢቡ ምስቱ ናይ ትግራይ እውን ዝሰርሐሉ ዕድል ክፍጠር ኣሎ ኢለ እኣምን። ብዙሓት ሰባት ኣለዉ። ዓቕሞም ይኹን ህዝቦም ይኹን ቅድሚያ ዝህቡ ሰባት ኣለዉና። እዚኣቶም እውን ተሳትፎ ክህልዮም ይግባእ ኢለ እኣምን። ብሓፈሻ ግን ከምቲ ዝበልካዮ እቲ ዓንተቦ ለልዕሎ ነበርኩ፣ እቲ ናብ ማእኸል ይምፃእ እቲ ፖለቲካና። ዕርቂ የድልዮ እዩ። ሓድነት ተጋሩ የድሊ እዩ። ከም ተጋሩ እንድሕር እንተኾይንና ክብል ተለኹ፣ እቲ ዋና ከጥፈአልና ዝኽእል እቲ ስምጥ ምልጥጣፍ እዩ። እከለ እዩ ወንጀለኛ፣ እከለ እዩ ተጠያቂ። ንምንታይ ድዩ እቲ ውድቀትና ናኩላትና ይኹን ዝበልኩ ኩሉ እዩ። እሱ ሲ ምእንቲ ክሕደግ ካሊእ ኣተሓሳስባ ክንፈጥር ኣይንወናጃጀል እዩ። ስለዚ ዕርቅና ሰላም ልፈጥር ኣተሓሳስባ ሓዱሽ ናይ ፖለቲካ ምህዳር ኣብ ትግራይ ኣነ ብግለይ ክርኢ ይደሊ እየ። ንህዝቢ ትግራይ ግን ኩሉ በብዓቕሙ ክሰርሕ ኣለዎ ዝብል መልእኽቲ ከሕልፍ እደሊ። ዕድመና ኣኽቢርካ ኣብ ስቱድዮና ተረኺብካ ዝሃብካና መብርሂ ብሽመይን ብሽም ትካልናን ምስጋናይ ከቕርብ ይደሊ። የቐንየለይ። ምስ ጋሻና ባይራ ገብረ ኣባይ ልገበርናዮ ጻንሒት ነዚ ይመስል ነይሩ። ኣብ ልቕጽል ሰሙን ካልኦት ኣጀንዳታት ተደሪኽና ምሳኹም ልህልየና ጻንሒት ክህሊ ንብህግ። ክሳዕ ሽዑ ሰላም።